ሓደ ነገር ግን ኣሎ። መልኣኽ እግዚኣብሔር ግና ኣብ ዙርያ ህዝቢ እዩ። ሃሌሉያ። መልኣኽ እግዚኣብሔር ግና ኣብ ዙርያ ህዝቢ ይሕልዎም፣ የናግፎም ድማ። ሃሌሉያ፣ ሃሌሉያ። እሰይ። ሎሚ ልዕሊ ኩነታት ዝኾነ ኣምላኽ ኣለካ። ኣሜን። ትማሊኻ ዘኪርካ ሎሚ ንጽባሕ ግና ኣመስግኖ። ኣሜን። እሰይ። ሃሌሉያ። እቲ ብሰማያት ዝሓለፈ ሊቀ ካህን ካብ ዝህልወና ምእማንና ግና ነጽንዕ ኢሉ ናይ ዕብራዊ ጸሓፊ። ኣሜን። እስከ ሎሚ ሊቀ ካህን ኣሎካ። ሃሌሉያ፣ ሃሌሉያ። ንሕና ናህና ኣምልኾ ክንገብር መጺና ኣሎና። ህዝበይ ናትካ ኣምልኾ ሎሚ ንኣምላኽ ኣርዕግ። ሎሚ ንኣምላኽ ናትካ ኣምልኾ ኣስምዕ። ናትካ ድምጺ ኣስምዓዮ ንጎይታ። ሃሌሉያ። ድምጺ ነብሲ ወከፍካ ክሰምዕ ዝደሊ፣ ኣቲ ኣብ ቋቑራ ኣብቲ ጸድፊ ዘለኺ ጽብቕተይ ካብኡ ጽንዒ፣ ገጽኪ ኣርእይኒ፣ ድምጽኺ ኣስምዕኒ ከም ዝበለ፣ ሎሚ ንዓኻ፣ ሎሚ ንዓኺ፣ ሎሚ ንዓይ እዚ ቃል እዚ። ሎሚ ኣምላኽካ፣ ኣምላኸይ፣ ኣምላኽኪ ድምጽኺ ክሰምዕ፣ ድምጸይ ክሰምዕ ይደሊ ኣሎ። ሃሌሉያ። እሰይ እግዚኣብሔር። ሮባ ሻካራ ዲባ ሶንዴሬ ዲባ ሳንዳራዳ ሪባ ሻራ ካባ ሶንዴሬ ዴባሲ ሮባ ባዳ ሳንዳራ ዲባ ሹካራባሲ። ናይ እግዚኣብሔር ሓይሊ፣ ናይ እግዚኣብሔር ክብሪ። ሎሚ ከም ዘለናዮ መጺና ኣሎና ናባኻ። ድምጽናን ምስጋናናን ንዓኻ ክንህብ መጺና ኣሎና። ሎሚ እግዚኣብሔር ኣምላኸ ሆይ፣ ምእማንና ኣባኻ ኮይኑ መጺና ኣሎና። እግዚኣብሔር ኣባ፣ ናብ በረኻ ክትወርዩ እንታይ ብረኢኹም ክትርእዩ መጻኹም ከም ዝበለ፣ ሎሚ እግዚኣብሔር ኣምላኽ ናብዚ ክንመጻና ሓደ ነገር ደሊና መጺና ኣለና። ገጽካ ደሊና መጺና ኣለና። እግዚኣብሔር ክብርኻ ደሊና መጺና ኣለና። ዋ ኣምላኽ። ዮሮባ ሳንዳራ ዲባ ሻካራ ዳባሱ ሮባ ሳንዳራ ዲብ። ናይ እግዚኣብሔር ሓይሊ ንጽዋዓካ ኣለና። ናይ እግዚኣብሔር ህልውና ንጽዋዓካ ኣለና። ናይ እግዚኣብሔር መንፈስ ንጽዋዓካ ኣለና። ንስኻ ኣንደበትና ክትቆጻጸር፣ ንስኻ ኣብ ማእከልና ክትከውን፣ ክትራኸበና። እግዚኣብሔር ኣምላኸይ፣ ዝተኣሰረ ዘበለ ሎሚ ክብተን፣ እግዚኣብሔር ክፍታሕ ሎሚ መጺና ኣለና። ዋ ኣምላኽ፣ ኩነታትና ብዘየገድስ፣ ነገራትና ብዘየገድስ፣ ንስኻ ግና ኣምላኽ ምዃንካ ክንእውጅ ግና መጺና ኣለና። ንጸላእትና ሎሚ ሓዊ ክንክዕው መጺና ኣለና። ንዓና ግና መዓልቲ ደስታ ክኸውን፣ ንዓና ግና መዓልቲ ምስጋና ክኸውን፣ ንዓና ግና መዓልቲ ሓርነት ክኸውን መጺና ኣሎና የሱስ። እሰይ። ሃሌሉያ። ሬባ ሳንዳራ ዲባ ሾሮ ዶባሲ። ንጽሊ ኣለና እግዚኣብሔር። ሎሚ ንብል ኣለና የሱስ ሆይ፣ ካብ ኣተኣታትዋና ኣዋጽኣና እግዚኣብሔር ዝበለጸ ክኸውን፣ እንወስዶ ስጋን ደምን እግዚኣብሔር ውሽጥና ክፍውስ፣ ወኣምላኸይ ዝሓመመ ዘበለ ክፍውስ፣ እግዚኣብሔር ልቡ ዝኸበደ ዘበለ ሎሚ እግዚኣብሔር ሓርነት ጌርካ ክትወጽእ፣ ወኣምላኸይ ሎሚ ንመዘከርታ ይርግበርዎ ከም ተባህለ፣ ሎሚ እግዚኣብሔር ክንወስዶ ከለናስ ወኣምላኸይ ብእምነት ክንወስዶ፣ ወኣምላኽ ንዝሓመመ ሓርነት እግዚኣብሔር፣ ንዝተኣሰረ ሓርነት እግዚኣብሔር ኣምላኸይ ክኸውን፣ ወኣባ ምስጋር ክኸውን እግዚኣብሔር ሎሚ ወኣምላኸይ ይብል ኣለኹ ብእምነት። እሰይ። ሃሌሉያ። እሰይ መንፈስ ቅዱስ ንብል ኣለና። እስከ ክንጽሊ ኢና ሎሚ። እግዚኣብሔር ይመስገን። ሃሌሉያ። ኩልና ሓደ ነገር ክንጽሊ ኢና። ኣሜን። ሎሚ ልምዲ ኮይኑና ዘይኮንና ክንወስዶ እዚ ስጋን ደምን። ሎሚ እግዚኣብሔር ይመስገን ኣምላኽ ንውሽጥና ክፍውስ። ሃሌሉያ። ልብና እንታይ ከም ዘሎ ነፍሲ ወከፍ ባዕልና ንፈልጥ ኣሕዋተይ። ሎሚ ግና ምሕረት ንዝግብኣና ምሕረት፣ ይቕሬታ ንዝግብኣና ይቕሬታ፣ ፈውሲ ንዝግብኣና ፈውሲ። ሓካይም የለን ዝበልዎ፣ ኣሎ ዝበልዎ፣ ኣይከውንን እዩ ዝበልዎ፣ ኣነ ግና ይብል ኣለኹ። ኣሜን። ደሙ ግና ህያው እዩ። ኣሜን። እቲ ውዑይ ደም፣ እቲ ሓያል ደም፣ እቲ ኣብ ልዳት ግበርዎ ሞት ግና ሓሊፉኩም ክኸይድ እዩ ዝተባህለ ደም፣ ሎሚ እዚ ታሪኽ ኣይኮነን ኣሕዋተይ። ሎሚ ኣብ ቤትካ ኣብ ቤተይ ኣሎ። ሎሚ ክንጽሊ ኢና። ሃሌሉያ። ሃሌሉያ። ሬባ ሻንዳራ ዲባ ሱሩ ዳባስ ሮንዴባ ሳንዳራ ዲካባ ሱሩባስ። እግዚኣብሔር ኣባ ኢየሱስ፣ ደምካ እግዚኣብሔር፣ ደምካ እግዚኣብሔር ኣምላኸይ ኣብ ውሽጠይ ኣትዩ ኣምላኽ ፈውሲ ክገብር፣ ስጋኻ ኣብ ውሽጠይ ኣትዩ እግዚኣብሔር ፈውሲ ክገብር፣ ኣብ ውሽጢ ህዝበይ ኣትዩ ኣምላኽ ፈውሲ ክገብር፣ ሎሚ ኩልንትናና እግዚኣብሔር ክቕይር፣ ወኣምላኸይ ሓሳብና ኣእምሮና እግዚኣብሔር ክሕድስ፣ ስጋና ክፍውስ እግዚኣብሔር ኣባ ሎሚ ንጽሊ ኣለና እግዚኣብሔር። ሎሚ ዝረአ ለውጢ ክኸውን ወኣምላኸይ ኢድ ሰብ ከይሓለፈና፣ ኢድ ሰብ ከይተመርኮስና፣ ጸሎት ሰብ ከይረኣናሲ እግዚኣብሔር ኣምላኸይ ሎሚ ምልክት ክትገብር ይጽሊ ኣለኹ። እግዚኣብሔር ኣምላኽ ሎሚ ዝትንከፍ ሰብ ክህሉ እግዚኣብሔር፣ ሎሚ ዝምለስ ሰብ ክህሉ እግዚኣብሔር፣ ሎሚ ወኣምላኸይ ሆይ ካብ ተራ ወፂናስ ናባኻ ክንበጽሕ እግዚኣብሔር። ሃሌሉያ። ደምሉ ኣብ ልዳተይ ምን ይደፍሮ ነዚ ቤተይ? ደምሉ ኣብ ልዳተይ ምን ይደፍሮ ነዚ ቤተይ? ደምሉ ኣብ ልዳተይ ምን ይደፍሮ ነዚ ቤተይ? ደምሉ ኣብ ልዳተይ መን ይደፍሮ ነዚ ቤተይ? ደምሉ ኣብ ልዳተይ መን ይደፍሮ ነዚ ቤተይ? ደምሉ ኣብ ልዳተይ መን ይደፍሮ ነዚ ቤተይ? ደምሉ ኣብ ልዳትኪ መን ይደፍሮ ነዛ ቤትኪ? ደምሉ ኣብ ልዳትኪ መን ይደፍራ ነዛ ቤትኪ? ደምሉ ኣብ ልዳትካ መን ይደፍሮ ነዚ ቤትካ? ደምሉ ኣብ ልዳትካ መን ይደፍሮ ነዚ ቤትካ? ደምሉ ኣብ ልዳትና መን ይደፍሮ ነዚ ቤትና? ደምሉ ኣብ ልዳትና መን ይደፍሮ ነዚ ቤትና? ትውዑይ ደም ሎሚ እቲ መወዳድርቲ ዘይብሉ ደም ንነጽጎ ኣለና ኣብ ውላድና፣ ንነጽጎ ኣለና ኣብ ቤትና፣ ንነጽጎ ኣለና ኣብ ደቅና፣ ንነጽጎ ኣለና እቲ ዘናግፍ ደም፣ እቲ ዝጣበቕ ደም፣ እቲ ዘውፅእ ደም፣ እቲ ዘስግር ደም ሎሚ ንነጽጎ ኣለና። ኣብ ደቅና ንነጽጎ ኣለና። ኣብቲ ዘምልኹሉ ቦታ ንነጽጎ ኣለና። እግዚኣብሔር ደምካ ይኸልሎም ይቐጽሮም። እግዚኣብሔር ናይ ደምካ ሓይሊ፣ ናይ ደምካ ቀጽሪ ኣብ ልዕሊኦም ይኹን ኣምላኽ። ሎሚ ህላውነትካ መንፈስ ይገለጽ ኣብ ልዕሊኦም። እግዚኣብሔር ኣምላኸይ ብልምዲ ዘይኮነ ከገልግሉኻን ከምልኹኻንሲ ደምካ ተረዲእዎም ወኣምላኽ የምልኹኻ ሎሚ። እግዚኣብሔር ብደምካ ንቐጽሮም ኣለና ወኣምላኽ። ንትውልዲ ዝኾኑ ካብኦም ይውፁ ንብል ኣለና እግዚኣብሔር። ትውልዲ ዝቕይሩ እግዚኣብሔር ወኣምላኸይ ነዛ ሃገር እዚኣ ዝቕይሩ እግዚኣብሔር ኣምላኸይ ለውጢ ዘምፁ እግዚኣብሔር ኣባ ሎሚ ኣብኦም ይኹን ንብል ኣለና የሱስ። ደምሉ ኣብ ልዳተይ መን ይደፍሮ ነዚ ቤተይ? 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 እግዚኣብሔር ነመስግነካ ኣሎና። ደምካ ምሳና ስለ ዘሎ ተመስገን። ከለላ ስለ ዝኾነና ተመስገን። ንምክሓሉ ምንም የብልናን፣ ደምካ ግን ኣለና እሞ ተመስገን። እሰይ እግዚኣብሔር ክብሪ ንስምካ ይኹን። ኣሜን። እስከዚ ደም እዚ ደስ እንዳበለና፣ ሃሌሉያ። በዚ ደም እዚ ተሸፊንካ ኢኻ፣ ኣሜን። በዚ ደም እዚ ተሸፊንኪ ኢኻ፣ ኣሜን። ሃሌሉያ። ዘሐጉሰኒ ነገር ተሎ፣ ሃሌሉያ፣ ምሕረት ኣምላኽን ፍቕሪ ኣምላኽን ጥራይ እዩ ዘመካሕና፣ ኣሜን። ሃሌሉያ። ንሱ ካብ ፍቕሪ ኣዋልድ ዝበልጽ፣ ካብ 10,000 ኣፍቃሪ ዝበልጽ ኣምላኽ እዩ፣ ኣሜን። ሃሌሉያ። እሰይ፣ እስከ ኸነምልኾ ኢና ነዚ ጎይታ። ሃሌሉያ። ትኹሉ ዝኽእል ከሎ ምሳይ፣ ትኹሉ ዝኽእል ከሎ ምሳይ፣ ትኹሉ ዝኽእል ከሎ ምሳይ፣ እንታይ የስግኣኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የፍርሃኒ ነብሰይ፣ እንታይ የፍርሃኒ ነብሰይ፣ ትኹሉ ዝኽእል ከሎ ምሳይ፣ ኣታወ፣ ትኹሉ ዝኽእል ከሎ ምሳይ፣ ትኹሉ ዝኽእል ከሎ ምሳይ፣ እንታይ የስግኣኒ ነብሰይ፣ እንታይ የስግኣኒ ነብሰይ፣ እንታይ የፍርሃኒ ነብሰይ፣ እንታይ የፍርሃኒ ነብሰይ፣ ቀቅድመይ ሓሊፉ፣ መገደይ መድሚዱ፣ ስርሐይ ሰሪሕዎ፣ ብዘገርም ግብሩ፣ ንኹሉ ቀሊል፣ የለን ዘግሞ፣ ድላዩ ከይገብር፣ ከልካሊ መን ኣሎ? ይኽእል እዩ ንሱ ከመይ ከም ዝገብሮ፣ ኣይጭነቐሉን እየ ኩሉ ኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ፣ ኣይጭነቐሉን እየ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። እግዚኣብሔር እንታይ ይሳኖ? ኩሉ ኢዱ እዩ ዘሎ። ኩሉ ኢዱ እዩ ኣታወ። ኩሉ ኢዱ እዩ ዘሎ። እንታይ ይሳኖ? መንገዲ ኣለዎ፣ መንገዲ ኣለዎ፣ መንገዲ ኣለዎ። ኣብ ማእከል ባሕሪ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ዝተዓጽወ ማዕጾ መንገዲ ኣለዎ፣ ኣብ ዝተሸጎረ መንገዲ ኣለዎ። ኣሜን፣ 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 ኣሜን። ሎሚ ኣውጀሉ እስከ ንገረሉ፣ እቲ ኩሉ ዝኽእል ኣባኻ ኣሎ። እረ ሎሚ ንሰይጣን ንገሮ። እሰይ፣ እሰይ። ኣሜን። ኣታወ ኩሉ ከኣሊ ኣሎ፣ ኣብ ቤትካ ኣሎ ኩሉ ከኣሊ። ሎሚ ሎ፣ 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 ሎ። ብማንም ዘይቅደም፣ እቲ ናይ ግዜ ጎይታ፣ ሓለተይ ንዑ ሂበ፣ ጽበ ብምስጋና፣ ከመይ ከም ዝገብሮ፣ ተዘይፈለጥኩ እኳ፣ ንኻልነቱ፣ ክዝምር ጎይታ፣ ከመይ ከም ዝገብሮ፣ ተዘይፈለጥኩ እኳ፣ ንኻልነቱ፣ ክዝምር ገና። ይኽእል እዩ ንሱ ከመይ ከም ዝገብሩ፣ ኣይጭነቐሉን እየ ኩሉ ኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሩ፣ ኣይጭነቐሉን እየ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። ኩሉ ኢዱ፣ ኩሉ ኢዱ እዩ ዘሎ። እግዚኣብሔር እንታይ ይሳኖ? ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። ኩሉ ኢዱ እዩ ዘሎ። እንታይ ይሳኖ? የለን ድሳኖ፣ የለን ድሳኖ። ሎሚ ኣውጅ ኣብ ነገርካ፣ ኣሜን። ሎሚ ኣውጅ ኣብቲ ዝኸብደካ፣ ኣሜን። ሃሌሉያ። ኣሰይ። ኢየሱሰይ፣ እስከ፣ እስከ፣ እስከ ኢየሱሰይ። ኧረ እሰይ። እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሃኒ ነብሰይ? የስግኣኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የፍርሃኒ ነፍሰይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እቲ ኩሉ ዝኽእል ከሎ ምሳይ፣ እንታይ የፍርሃኒ ነፍሰይ፣ እንታይ የስግኣኒ ነፍሰይ፣ እንታይ የፍርሃኒ ነፍሰይ፣ እንታይ የስግኣኒ ነፍሰይ። ብማንም ዘይቅደም፣ እቲ ናይ ግዜ ጎይታ፣ ሓለተይ ንዑ ሂበ፣ ጽበ ብምስጋና፣ ከመይ ከም ዝገብሮ ዘይፈለጥኩ እኳ ንኻልነቱ ክዝምር ገና፣ ከመይ ከም ዝገብሮ ዘይፈለጥኩ እኳ ንኻልነቱ ከምልኸ ገና። ይኽእል እዩ ንሱ ከመይ ከም ዝገብሩ ኣይጭነቐሉን እየ፣ ኩሉ ቢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሩ ኣይጭነቐሉን እየ፣ ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኩሉ ቢዱ፣ ኩሉ ቢዱ እዩ ዘሎ። ኣምላኽ ናተይ እንታይ ይሰኣኖ? ኩሉ ቢዱ እዩ ዘሎ። ኩሉ ቢዱ እዩ ዘሎ። ኩሉ ቢዱ እዩ ዘሎ። እንታይ ይሰኣኖ? መንገዲ ኣለዎ፣ መንገዲ ኣለዎ፣ መንገዲ ኣለዎ። ኣብ ማእከል ባሕሪ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ዝዓጾ ማዕጾ መንገዲ ኣለዎ፣ ኣብ ዝተሸኮረ መንገዲ ኣለዎ፣ ኣብ ልዕሊ ማያት መንገዲ ኣለዎ፣ ኣብ ማእከል ባሕሪ መንገዲ ኣለዎ፣ ኣብ ዝተዓጾ ማዕጾ መንገዲ ኣለዎ፣ ኣብ ዝተሸኮረ መንገዲ ኣለዎ። ምድምድ እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ፣ ክብረት እዩ መንገደይ። ምድምድ እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ፣ ክብረት እዩ መንገደይ። ምድምድ እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ፣ ክብረት እዩ መንገደይ፣ ክብረት እዩ መንገደይ፣ ክብረት እዩ መንገደይ፣ ሰላም እዩ መንገደይ፣ ሰላም እዩ መንገደይ፣ ዓወት እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ፣ ሰላም እዩ መንገደይ፣ ዓወት እዩ መንገደይ፣ ዓወት እዩ መንገደይ፣ ሰላም እዩ መንገደይ፣ ሰላም እዩ መንገደይ፣ ሰላም እዩ መንገደይ፣ ዓወት እዩ መንገደይ። እስከ ነዚ ዓወት ዝኾነ መገድና፣ ነዚ ሰላም ዝገበረ መገድና፣ ሃሌሉያ። ነዚ ብሩኽ ዝገበረ መገድና፣ ነዚ ሰላም ዝገበረ ህይወትና፣ ኣሜን። ሃሌሉያ። እሰይ፣ መገድኻ ሰላም ዝገበረ ጎይታ ንሱ እዩ፣ ኣሜን። እስከ ነቲ ጥቓኻ ዘሎ ከምዚ በሎ፣ ካብ ኩሉ ዘፍቅር ግና ኣምላኽ ኣሎካ፣ ኣሜን። ፓስተር ንዳዊት ከፍቅሮ ክእል እዩ፣ ካብ ሕልፍ ዝበለ ግና ጎይታ ኣሎ፣ ኣሜን። እሰይ፣ ብማንም ዘይቅየር ጎይታ፣ ፍቕሩ ብግዜ ብኩነታት ዘይቅየር፣ በዲላ በዲሉ ዘይብል፣ ዝሓቁፍ፣ ሓቂፉ ድማ ንኽብሩ ይጥቀም። መዓስ ድርቢ። ሃሌሉያ፣ ሃሌሉያ። እሰይ፣ ሃሌሉያ። ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ፈተወ ንሓዋሩ ዝፈቱ ፈታዊ፣ ሓንሳእ ምስ ፈተወ ንሓዋሩ ዝፈቱ ፈታዊ። ረኺባላ ነብሰይ ርዒማላ፣ ባኢልዋ ብፍቕሩ ተማሪኻላ። ረኺባላ ነብሰይ ርዒማላ፣ ደስ ኢልዋ ብፍቕሩ ተመሲጣላ። ነብሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ፣ ግዜ ዘይልውጦ ኩነታት፣ ኪዳኑ ምሉእ እዩ ንዘመናት፣ ንዘመናት። ነብሰይ ረኺባቶ ዘላ ፈታዊ፣ ዝምረጽ ካብ ማንም ንላዕሊ፣ ግዜ ዘይልውጦ ኩነታት፣ ኪዳኑ ምሉእ ንዘመናት፣ ንዘመናት። ኣብ በረኻ ንሱ እዩ፣ ኣብ ከተማ ንሱ እዩ፣ ምስ ኣሕዋተይ ንሱ እዩ፣ ንበይነይ ንሱ እዩ፣ ኣብ በረኻ ንሱ እዩ፣ ኣብ ከተማ ንሱ እዩ፣ ንበይነይ ንሱ እዩ፣ ምስ ኣሕዋተይ ንሱ እዩ፣ ኣብ በረኻ ንሱ እዩ፣ ንበይነይ ንሱ እዩ፣ ኣብ ከተማ ንሱ እዩ፣ ኣብ በረኻ እውን ንሱ እዩ። ፍትወይ ኩለንትንኡ እዩ ዝመስል፣ ሓንሳእ ምስ ሓዞ እኳ ዘይለቅቕ፣ ክንደይ ጅግና ኣብኡ ተማሪኹ፣ ሎሚ ክብሪ ይህብ ተንበርኪኹ፣ ተንበርኪኹ። ፍትወይ ሓንሳእ ምስ ሓዞ እኳ ዘይለቅቕ፣ ክንደይ ጅግና ኣብኡ ተማሪኹ፣ ክብሪ ይህብ ሎሚ ተንበርኪኹ፣ ተንበርኪኹ። ንጸላእቱ መን ይመውት ክብሩ ገዲፉ፣ መን ይወርድ ህይወቱ ሂቡ፣ ዝብል ጀበሩት ብዘይ የሱስ ካልእ የብሉ፣ ብዘይ የሱስ ኣይርከብን፣ ብዘይ የሱስ ኣይርከብን። ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ኣፍቀረ ንሓዋሩ ዘፍቅር ኣፍቃሪ፣ ሓንሳእ ምስ ፈተወ ንሓዋሩ ዝፈቱ ፈታዊ፣ ሓንሳእ ምስ ፈተወ ንሓዋሩ ዝፈቱ ፈታዊ። ረኺባላ ነብሰይ ርዒማላ፣ ባሂልዋ ብፍቕሩ ተማሪኻላ። ረኺባላ ነብሰይ ርዒማላ፣ ደስ ኢልዋ ብፍቕሩ ተመሲጣላ። ሃሌሉያ፣ ሃሌሉያ የሱስ። እሰይ። ኣብዚ መዝሙር እዚ ከለና ናብ ፓስተር ክኸይድ እየ። ሃሌሉያ፣ ሃሌሉያ። እግዚኣብሔር ኣምላኽ ይባረኽ። ከመይ ኣለኹም ብሩኻት? እንኳዕ ደሓን መጻእኩም ናብ ቤት እግዚኣብሔር ኣምላኽ። ሎሚ መዓልቲ ኸዓ ንኢየሱስ ክርስቶስ እቲ ክብርና ሓጎስና ዝኾነ ንጽበዮ ጎይታ እንዝክረሉ ዝገበሮ ቅያ ኸዓ ነውርየሉ መዓልቲ እሞ ንኣምላኽ ንዕኡ እናዘከርና ንኣምላኽ ከዓ ነመስግነሉ መዓልቲ እዩ። ጎይታ ይባረኽ። እቶም ሽማግለታት እናመጻኹም ንቕድሚት ሽማግለታት። ሓውና ይስሐቅ ሎሚ ክተብለና፣ ሓውና ይስሐቅ ካና። ኦኬ። Today is the day that we're gonna celebrate the death and the resurrection of Jesus Christ. We're gonna celebrate the power of the cross. And the Bible tell us that Jesus Christ has won the power of the cross, and took away his power and gave it to us. So this is the day that we're gonna celebrate. We celebrate the Lord's Supper because it is our way of remembering his suffering. It is the way we express our fellowship both with the Lord and among ourselves. According to Romans chapter 12, verse 5, 1 Corinthians chapter 10, verse 16 to 17. It's the time we will examine ourselves. 1 Corinthians 11:28 to 34. For Jesus has said, "Do it in remembrance of me," according to Luke chapter 22:17 to 20. When we partake the Lord's Supper, it reminds us his first and second coming. Hear what Paul said, "For I received from the Lord what I also passed on to you. The Lord Jesus, on the night he was betrayed, took bread, and when he had given thanks, he broke it and said, 'This is my body, which is for you. Do this in remembrance of me.' In the same way, after supper, he took the cup, saying, 'This cup is the new covenant in my blood. Do this whenever you drink it in remembrance of me. For whenever you eat this bread and drink this cup, you proclaim the Lord's death until he comes.'" That's why we take the Lord's Supper. እዚ ሎም መዓልቲ እንወስዶ ወይ ንካፈሎ ዘለና ስርዓት ድራር ጎይታ ናይ እምነትና መግለጺን ምስክርነትን እዩ። እዚ ምግባርና ጎይታና ኢየሱስ ምንታና ዘሕለፎ ስቃይን ዝኸዶ ጉዕዞን ከምኡ እውን ምንጪ ምድሓንና ኣብታ ትመጽእ ዘላ መንግስቱ እውን ምስኡ ከም ዘንብረና እንዝክረሉ እዋን እዩ። መግለጺ መንገዲ ድሕነትና እዩ። ንሕና ብዙሓት ከኣ ከም ብክርስቶስ ሓደ ስጋ ኢና፣ በብሓደ ግና ንሕድና ኣካላት ኢና። ኣብ ሮሜ 12:5 ካብቲ ሓንቲ እንጌራ ተማቒልና ኢና እሞ ሓንቲ እንጌራ ካብ እትኸውን እስቲ ንሕና ብዙሓት ክንስና ሓደ ስጋ ኢና። ቀዳማይ ቆሮንቶስ 10:17 መለለይ ሕብረትና እዩ። ከኖንያ እታ ንሕና ንባረካ ናይ በረኸት ጽዋዕ ምስ ደም ክርስቶስ ሕብረት ከም ዘለዋ ዶ ኣይኮነትን? እታ እንቆርሳ እንጌራስ ምስ ስጋ ክርስቶስ ሕብረት ዘለዋ ዶ ኣይኮነትን? ንርእስና እንምርመረሉ ግዜ እዩ። ግና ኸ ሰብ ንርእሱ ይመርምር፣ ከምኡ ኸኣ ካብዛ እንጌራ እዚኣ ይብላዕ፣ ካብዛ ጽዋዕ እዚኣ እውን ይስተ። እቲ ዝበልዕን ዝሰትን ንስጋ ጎይታ እንተዘይለለየ ንርእሱ እዩ ዝፍርድ ዝበልዕን ዝሰትን። በዚ ምኽንያት እዚኦም ኣብ ማእኸልኩም ብዙሓት ድኹማትን ሕሙማትን ዘለዉ ዝደቀሱ እውን ብዙሓት እዮም። ግና ኸ ኣብ ርእስና እንተንፈርድሲ ኣይምተኾንናን ነርና። ክንፍረድ ከሎና ግና ምስ ዓለም ምእንቲ ከይንኹነን ብጎይታ ንቕጻዕ ኣለና። ስለዚ ኣሕዋተይ ንምብላዕ ክትእከቡ ከለኹም ንሓድሕድኩም ደኣ ተጸባበዩ። ምእካብኩም ንፍርዲ ምእንቲ ከይከውን ገለ ሰባት እንተጠመየ ኣብ ቤቱ ይብላዕ፣ ዝተረፈ ግና ምስኡ መጻኹ ክሰርዖ ኢሉ ጳውሎስ። ለበዋ ክርስቶስ ስለ ዝኾነ ካብቲ ሓደ ድሌት ናይ ጎይታና ኢየሱስ ክርስቶስ እዩ እዚ። እዚ ስርዓት ክንካፈል ከለና እቲ ቀዳማይን ካልኣይን ምጽኣት ኢየሱስ ንእውጅ ኣለና። ኩላህና እንዳመጻና ነቲ ክርስትያን ንውሰድ። ቃል ኣምላኽ ዝብለና ሓደ እኳ ነዚ ከይተገብኦ ኣይትውሰድ ዝብለና፣ ምክንያቱ ኢየሱስ ክርስቶስ እንታይ ከም ዝገበረ ኣብ መስቀል ሞቱ፣ ስቃዩ፣ ትንሳኤኡ እንታይ ምዃኑ ዘይተረድኦ ሰብ ክወስድ የብሉን ዝብለና ዘሎ ቃል ኣምላኽ። እዚ ክርድኣና ኣለዎ። ሰባት ስለ ዝወሰድዎ ኣይንወስድን ኢና። We have to understand why we are partaking the Lord's Supper. If we don't understand the death, the resurrection of Jesus Christ, we don't have to take it. We don't take it because someone else has done it. ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ሰሪሕካዮ ስርሐይ ተፈጸመ ኢልካ፣ ተፈጸመ። ዘይሓዘ እንተሎ፣ ፕሊዝ፣ ንቕድሚ መጺኦም ውሰዱ። ዘይሓዘ እንተሎ። ዘይሓዘ እንተሎ ቅድሚት። ካዮ ስርሐይ ተፈጸመ ኢልካ፣ ተፈጸመ። ሓደ ከይጎደለ ተፈጸመ ኢልካ፣ ተፈጸመ። ገንሸል ኣምላኽ የሱስ ኣሎኒ። ጎይታና ኢየሱስ በታ ተተሓዘላ ለይቲ እንጌራ ኣልዓለ፣ ኣመስጊኑ ቆረሰ እሞ፣ "ውሰዱ፣ ብልዑ፣ እዚ ምእንታኹም ዝተዋህበ ስጋ እዩ፣ እዚ ንመዘከርታ ይግበርዎ" በለ። ኩላሕና ብሕብረት ሕብስቲ ንወስድ። ከምኡ ኸኣ ድሕሪ ድራር ነታ ጽዋዕ ኣልዓለ እሞ፣ "እዛ ጽዋዕ እዚኣ ብደመይ ሓድሽ ኪዳን እያ፣ ብትሰትይዎ መጠን ንመዘከርታ ይግበርዎ" በለ። ኩላህና ብሕብረት ካብቲ ጎይታ ነመስግነካ ኣለና ስለተገብረልና እግዚኣብሔር ኣምላኽ። መወዳድርቲ ዘይብሉ፣ መወዳድርቲ ዘይብሉ ዓቢ ነገር። ጎይታ ኣምላኸ፣ እዚ ምስጢር እዚ ስለ ዝተረዳእና ኸኣ ነመስግነካ ኣለና። ጎይታ፣ ሓደ እኳ ካብ ማእኸልና እዚ ምስጢር እዚ ከይተረድኦ ከይነብር ብስም የሱስ እጽሊ ኣለኹ። ወኣምላኽ፣ እተዋህበና ሕድሪ፣ እቲ ንዓኻ ንኣምላኽ እንርእየሉ መንገዲ እንኮ ዝኾነ ኢየሱስ ክርስቶስ ስለ ዝፈለጥና ነኽብረካ ኣለና፣ ነመስግነካ ኣለና እግዚኣብሔር ኣቦ። ቸኻ ወኣምላኸ፣ እዚ ሎሚ እተኻፈልናዮ ኣካል ኢየሱስ ክርስቶስ፣ እዚ እተኻፈልናዮ ጽዋዕ ደም ኢየሱስ ክርስቶስ ጎይታዬ፣ ኣብ ህይወትና ዓቢ ምስጢር ዘለዎ ኮይኑ ተረዲኡና። ወእግዚኣብሔር ኣቦዬ፣ ብቅድስና ክንኣቱ ክንነብርን ከምቲ ኢየሱስ ክርስቶስ ተመላለሶ ክንመላለስን ንዕኡ ክንመስል ናብቲ ኣርኣያ ምስሉ እግዚኣብሔር ኣቦይ ክንቀርብ ክተኽእለና ይጽሊ ኣለኹ። ክብሪ ኩሉ ንዓኻ ይኹን ብኢየሱስ ክርስቶስ ስም፣ ኣሜን። Youngsters, come forward. We'll pray for you so that you can live. Youngsters, come forward. Do you know, guys, it's a blessing to see you every day. And very joyful also. Thankful. ኩላህና ንጸልየሎም፣ ኩላህና ንጸልየሎም። ስም ኢየሱስ ክርስቶስ። Thank you, Jesus, for this blessings that you have given to us, for our children. Father, I pray that you bless them, guide them, protect them from the evils of this world, especially of this generation, of all those media informations that would attack and destroy their beautiful mind. I pray, the Father, that you protect them, keep them Deliver them, that they may inherit the kingdom of your Son, Jesus Christ, that they may be ambassadors, true ambassadors to the kingdom of Christ, that they may be wonderful witnesses, that they may make a difference in this world. I pray, Father, that you would lead them, guide them, keep them, and be with them always, wherever they are. In the name of Jesus. Amen. All right, you guys dismiss it. Thank you. ኢየሱስ ጎይታ እዩ። ብሓቂ እቲ ኣብ ኣና ዝገበሮ ጎይታ ፍቕሩ ክንሓስቦ ከለና ሲ ልዕሊ ኣእምሮና እዩ፣ ብኣእምሮ ክግመት ዘይክእል። ብሓቂ ከምዚ ክበሃል ጸንሐ፣ ጎይታ ንሱ ደሙ ብምፍሳስ እቲ ኣባና ዘለዎ ፍቕሩ ገሊጹልና እዩ። ሃሌሉያ። ብኡ ድማ ህይወት ዝሃበና በዚ ጎይታ እዚ ባህ ክብለና ይግብኦ። እግዚኣብሔር ይመስገን። ሕጂ ድማ ኣብ ዙርያና ኮይኑ እንሆ ካብ ኩሉ ክፉእ እንዳሓለወ፣ ካብ እስትንፋስና ንላዕሊ እውን ስለ ነብስና ንሱ ዝግደስ ዝሓሊ ጎይታ ሕጂ እውን ምሳና ስለ ዘሎ፣ ጎይታ ሕጂ እውን ስለ ዘይሓደገና፣ ኩሉ ግዜ ኣብ ጎድንና ኮይኑ ዝጓስየና ሕያዋይ ዝኾነ ጓሳ ስለ ዘለና፣ በዚ ጎይታ እዚ ባህ እንዳበለና ክነምልኾ ኢና። ሃሌሉያ። ክነመስግኖ ኢና ነዚ ጎይታ። ኣዒንቱ ኩሉ ግዜ ካባና ዘይፍለያ፣ ከም መርዓት ዓይኒ ዝሕልወና ኢየሱስ። ሃሌሉያ። ኢየሱስ ተመስገን። ሃሌሉያ። ስለ ፍቕርኻ ተመስገን ኢየሱስ። ኣይፍለያንን ኣዒንትኻ፣ ድምፀይ ይሰምዓ ተን ኣእዛንካ፣ ይድግፋኒ ተን ኣእዳውካ፣ የሳርያኒ ተን ኣእጋርካ። ፍሉይ ቦታ እዩ ዘሎኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ኣይፍለያንን፣ ኣይፍለያንን። ድምፀይ ይሰምዓ ተን ኣእዛንካ፣ ይድግፋኒ ተን ኣእዳውካ፣ የሳልያኒ ተን ኣእጋርካ። ፍሉይ ቦታ እዩ ዘሎኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ኣይፍለያን፣ ኣይፍለያንን ኣዒንትኻ፣ ድምፀይ ይሰምዓ፣ ይድግፋኒ ተን ኣእዳውካ፣ ይድግፋኒ ተን ኣእዳው፣ የሳልያኒ፣ የሳልያኒ ተን ኣእጋርካ። ፍሉይ ቦታ እዩ ዘሎኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ በይነይ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ። ሃሌሉያ። ትንፋሰይ ትቐርበኒ፣ ብስመይ ኢኻ ትፈልጠኒ፣ ኣብ ዙርያይ ኩሉ ከቢብካኒ፣ ከም መርዓት ዓይኒ ሓሊኻኒ፣ እንዳባረካ ኣሎኻ፣ ትባርኸኒ፣ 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 ትሕልወኒ፣ ትሕልወኒ፣ ትጓስየኒ፣ ትጓስየኒ፣ ልዕሊ እስትንፋሰይ ትቐርበኒ፣ ብስመይ ኢኻ ትፈልጠኒ። ኣብ ዙርያይ ኩሉ ከቢብካኒ፣ ከም መርዓት ዓይኒ ሓሊኻኒ፣ እንዳባረካ ኣሎኻ፣ ትባርኸኒ፣ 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 ትሕልወኒ፣ ትሕልወኒ፣ ትጓስየኒ፣ ትጓስየኒ። ሃሌሉያ። ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ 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 ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ። ቤትካ ዝነብሩ ብፁዓን እዮም፣ ይውድሱኻ መዋእሎም። ኩሉ ብኹሉ ትኾነሉ፣ ንዓኻ ሒዞም ታይ ከይጎሉ። ዕድለኛ እየ ምዃነይ፣ ሓደ ካባቱ፣ ሓደ ካባቱ፣ ሓደ ካባቱ፣ ኣብ ቤትካ፣ ቤትካ ዝነብሩ ብፁዓን እዮም፣ ይውድሱኻ መዋእሎም። ኩሉ ብኹሉ ትኾነሉ፣ ንዓኻ ሒዞም ታይ ከይጎሉ። ዕድለኛ እየ ምዃነይ፣ ሓደ ካባቱ፣ ሓደ ካባቱ፣ ሓደ ካባቱ፣ ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ። እስከ ዕልልታ ጣቕዒት ንዚ ጎይታ፣ ሃሌሉያ። ይግብኦ ኢየሱስ፣ ይኽበር ንሱ በይኑ። ኣዒንቱ ካባና ዘይፍለያ ጎይታ፣ ሃሌሉያ። ኣይፍለያንን ኣዒንትኻ፣ ድምፀይ ይሰምዓ ተናዛንካ፣ ይድግፋኒ ተናዳውካ፣ የሳርያኒ ተናጋርካ። ፍሉይ ቦታ እዩ ዘሎኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ። ኣይፍለያንን ኣዒንትኻ፣ ድምፀይ ይሰምዓ ተናዛንካ፣ ይድግፋኒ ተናዳውካ፣ የሳርያኒ ተናጋርካ። ፍሉይ ቦታ እዩ ዘሎኒ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ፣ ኣብቲ ልብኻ። ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ። ልዕሊ እስትንፋሰይ ትቐርበኒ፣ ብስመይ ኢኻ ትፈልጠኒ። ኣብ ዙርያይ ኩሉ ከቢብካኒ፣ ከም መርዓት ዓይኒ ሓሊኻኒ። እንዳባረካ ኣለኻ፣ ትባርኸኒ፣ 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 ትባርኸኒ። ትሕልወኒ፣ ትሕልወኒ፣ ትጓስየኒ፣ ትጓስየኒ፣ ትባርኸኒ፣ ትባርኸኒ፣ ትሕልወኒ፣ ትሕልወኒ፣ ትጓስየኒ፣ ትጓስየኒ፣ ትባርኸኒ፣ ትባርኸኒ፣ ትሕልወኒ፣ ትሕልወኒ፣ ትጓስየኒ፣ ትጓስየኒ። ናይ በይነይ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ የሱስ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ በይነይ ኢኻ፣ ናይ ግለይ ኢኻ፣ ናይ ግለይ ኢኻ። ልዕሊ እስትንፋሰይ ትቐርበኒ፣ ብስመይ ኢኻ ትፈልጠኒ። ኣብ ዙርያይ ኩሉ ከቢብካኒ፣ ከም መርዓት ዓይኒ ሓሊኻኒ። እንዳባረካ ኣለኻው፣ ትባርኸኒ፣ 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 ትሕልወኒ፣ ትሕልወኒ፣ ትጓስየኒ፣ ትጓስየኒ። ቤትካ ዝነብሩ ብፁዓን እዩ፣ ይውድሱኻ መዋእሎም። ኩሉ ብኹሉ ትኹንሉ፣ ንዓኻ ሒዞም ታይ ከይኮኑ። ዕድለኛየ ምዃነይ ሓደ ካብኣቱ፣ ሓደ ካብኣቱ፣ ሓደ ካብኣቱ፣ ሓደ ካብኣቱ። ቤትካ ዝነብሩ ብፁዓን እዮም፣ ይውድሱኻ መዋእሎም። ኩሉን ብኹሉን ትኹንሉ፣ ንዓኻ ሒዞም ታይ ከይጎሉ። ዕድለኛየ ምዃነይ ሓደ ካብኣቱ፣ ሓደ ካብኣቱ፣ ሓደ ካብኣቱ፣ ሓደ ካብኣቱ። ፈትየለይ ክርኢ ከቢርካ ኣብ ህይወተይ የሱስ ግዛኒ። ፈትየ ደልየው ክርኢ ከቢርካ ኣብ ህይወተይ የሱስ ግዛኒ። ፈትየ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ። ፈትየ ደልየው ክርኢ ከቢርካ ኣብ ህይወተይ የሱስ ግዛኒ። ምዝማረይ ንዓኻ የሱስ፣ ንዓኻ ምዝማረይ፣ ምዝማረይ ንዓኻ፣ ምዝማረይ ንየሱስ፣ ምዝማረይ ንዓኻ፣ ምዝማረይ ምቋም፣ ምቋመይ ንዓኻ፣ ምቋመይ የሱስ፣ ምቋመይ ንዓኻ፣ ምቋመይ ምሽብሻበይ ንዓኻ፣ ምሽብሻበይ ንየሱስ፣ ምሽብሻበይ ንዓኻ፣ ምሽብሻበይ ስግደተይ ንዓኻ፣ ስግደተይ ንየሱስ፣ ስግደተይ ንዓኻ፣ ስግደተይ። ጉባኤ እስከ ብዙ ጎይታ ዕልልታ። ኦሆ፣ ክብሪ ኣለኒ ንዚ ጎይታ ዝብል። ሃሌሉያ። ኣይፈቅድን እየ ካልእ ክወስዶ ኩሉ እቲ ኻባይ ንስኻ ትብጎ። ከምቲ ቅንኣትካ ቅንኣት ኣሎኒ ንዓኻ ጥራይ ምዃን ይደሊ። ኣይፈቅድን እየ ካልእ ክወስዶ ኩሉ እቲ ኻባይ የሱስ ትደልዩ ከምቲ ቅናትካ። ቅናት ኣሎኒ ንዓኻ ጥራይ ምዃን ኣይፈቅድን፣ ኣይፈቅድን እየ ካልእ ክወስዶ ኩሉ እቲ ኻባይ። የሱስ ትደልዩ ከምቲ ቅናትካ። ቅናት ኣሎኒ ንዓኻ ጥራይ ምዃን ይደሊ። ንእስነተይ ንዓኻ፣ ንእስነተይ የሱስ፣ ንእስነተይ ንዓኻ፣ ህይወተይ፣ ህይወተይ ንዓኻ፣ ህይወተይ ንየሱስ፣ ህይወተይ ንዓኻ፣ ዘመነይ፣ ዘመነይ ንዓኻ፣ ዘመነይ ንየሱስ፣ ዘመነይ ንዓኻ፣ ዘመነይ ደው ምባለይ ንዓኻ፣ ደው ምባለይ ንየሱስ፣ ደው ምባለይ ንዓኻ፣ ደው ምባለይ። ፍትሒ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ ኢኻ። ፍትሒ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ ኢኻ። ፍትሒ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ ኢኻ። ፍትሒ ደልየ ክርኢ ከቢርካ ኣብ ህይወተይ የሱስ ግዛን። ፍትሒ ደልየዎ፣ ፍትሒ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ ኢኻ። ንእስነተይ ንዓኻ፣ ንእስነተይ የሱስ፣ ንእስነተይ ንዓኻ፣ ንእስነተይ ዘመነይ፣ ዘመነይ ንዓኻ፣ ዘመነይ ንየሱስ፣ ዘመነይ ንዓኻ፣ ዘመነይ ምግልጋለይ፣ ምግልጋለይ ንዓኻ፣ ምግልጋለይ የሱስ፣ ምግልጋለይ ንዓኻ፣ ምግልጋለይ ስግደተይ፣ ስግደተይ ንዓኻ፣ ስግደተይ ንየሱስ፣ ስግደተይ ንዓኻ፣ ስግደተይ ኢየሱስ፣ የሱስ እስኻ ክበረለይ ኢኻ፣ ክበረለይ የሱስ፣ የሱስ ንስኻ ክበረለይ ኢኻ፣ ክበረለይ የሱስ፣ ኢየሱስ፣ የሱስ ንስኻ ግዝኣን ንበይንኻ፣ ንበይንኻ። ፍትሒ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ ኢኻ። ፍትሒ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ ኢኻ። ፍትሒ ደልየ፣ ፍትሒ ደልየ ክርኢ ከቢርካ ኣብ ህይወተይ የሱስ ግዛኒ ኢኻ። ምዝማረይ ንዓኻ፣ ምዝማረይ የሱስ፣ ምዝማረይ ንዓኻ፣ ምዝማረይ ምቋመይ፣ ምቋመይ ንዓኻ፣ ምቋመይ የሱስ፣ ምቋመይ ንዓኻ፣ ምቋመይ ምግልጋለይ ንዓኻ፣ ምግልጋለይ የሱስ፣ ምግልጋለይ ንዓኻ፣ ምግልጋለይ ምሽብሻበይ ንዓኻ፣ ሽብሻበይ የሱስ፣ ኣምልኾይ ንዓኻ፣ ስግደተይ። ሃሌሉያ። ክብሪ ንዚ ጎይታ ይኹን። ሃሌሉያ። ክብሪ ንዚ ጎይታ ይኹን። ሃሌሉያ። ክብሪ ክወስድ ዝግብኦ ንሱ በይኑ እዩ እሞ፣ ሃሌሉያ። ክበር በሎ እስኪ። ክበር ኢየሱስ። ብንገብሮ ዘበለ ኩሉ እስኻ ተርአ ኢየሱስ። ኣብቲ ናይ ቃል ኣምላኽ ግዜ ክንሓልፍ ኢና። ጎይታ የሱስ ይባረክ። ደሓን ዶ ቀኒኹም? ህይወት ከመይ ኣሎ? ናብራ ከመይ ኣሎ? ነገር ኩሉ ሰላም? ኣሜን። እግዚኣብሔር ይባረኽ። ናይ እግዚኣብሔር ቃል ኣብ ቤትካ ዝነብሩ፣ ኣብ ቤትካ ዝነብሩ ኩሉ ግዜ ኣሜን። እግዚኣብሔር ይመስገን። ካብ ዘለናዮ ተሲእና እስኪ ሓንሳብ ንእግዚኣብሔር ክብሪ ክንህቦ ኢና። ሃሌሉያ። ካብ ምሕረቱ ዝተላዕለ፣ ካብ ሳህሉን ፍቕሩን ዝተላዕለ፣ ካብ ሕያውነቱ ዝተላዕለ ኣብ ቤቱ ኣለና። ሳህልን ምሕረትን እስኪ በሉ። ኩሉ ዕድመይ ክስዕባኒ እየን። ኣብ ቤት እግዚኣብሔር ድማ ንዘለኣለም ክነብር እየ። ሳህሊ፣ ምሕረት፣ ፍቕሪ ኣምላኽ ኣብ ህይወተይ ክስዕባኒ እየን። ኣነ ድማ ኣብ ቤት እግዚኣብሔር ከም ልምዕቲ ውሊዕ ተተኺለ ንዘለኣለም ክነብር እየ። ኣሜን። ኣምላኽ ሰማይ ንጉስ ኩላ ምድሪ እናበልና ብመዝሙር ጌርና ንእግዚኣብሔር ክብሪ ክንህቦ ኢና። እግዚኣብሔር ይመስገን። መዘምራን ክትሕግዙና ኢኹም። ኣምላኽ ሰማይ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። እግዚኣብሔር ይመስገን። ነዚ ኢና ኣብዚ ቦታ እዚ ዘለና። እግዚኣብሔር ይመስገን። ንኽብሪ ውዳሴኡ ክንከውን ኢና ተደኪና። እግዚኣብሔር ይባረኽ። ተፈቲሕና ብነጻነት እስኪ ሓንሳብ ነምልኮ ንእግዚኣብሔር። ኣሜን። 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 ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ። ኣንታ ንፈትወካ ፍትውና፣ ንባርኸካ ኣሎና፣ ስምካ ምምስጋን ንዓና፣ እሱ እዩ ዓቢ ሓጎስና። ስለዚ ስቕ ኣይንብልን፣ ምምስጋን ኣይነቋርጽን፣ ከቢርካ ክንርኢ ከሎና፣ ብኡ ትዓግብ ህይወትና። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ። ኣምላኽ ሰማይ፣ ንጉስ ኩላ ምድሪ፣ ኣምላኽ ሰማይ፣ ንጉስ ኩላ ምድሪ፣ ስምካ ይባረኽ ኣብ ሰማይ ኣብ ምድሪ፣ ስምካ ይባረኽ ኣብ ሰማይ። ኣሜን። ኣእዳውና ኣልዒልና ሓንሳብ ንእግዚኣብሔር ንባርኮ። ነመስግኖ። ነመስግነካ ኣለና እግዚኣብሔር ኣምላኽና። ንባርኸካ ኣሎና እግዚኣብሔር ኣምላኽና። ልዕል ነብለካ ኣሎና እግዚኣብሔር ኣምላኽና። ንውድሰካ ኣለና እግዚኣብሔር ኣምላኽና። ካብ ዘለኣለም ንዘለኣለም ቅዱስ ስምካ ይባረኽ። እግዚኣብሔር ንስኻ ዓብዪ ኣምላኽ ኢኻ፣ ነዕብየካ ኣሎና። ስልጡን ኣምላኽ ኢኻ ንስኻ እግዚኣብሔር፣ ነኽብረካ ኣሎና። ከማኻ ዝበለ ኣምላኽ የለን፣ ስምካ ንዘለኣለም ይባረኽ። ቅዱስ ስምካ ካብ ዘለኣለም ንዘለኣለም ይባረኽ። ሃሌሉያ፣ ሃሌሉያ። እግዚኣብሔር፣ ካብ ምሕረትካ ዝተላዕለ፣ ካብ ፍቕርኻ ዝተላዕለ፣ ካብ ሕያውነትካን ጉስነትካን ዝተላዕለ ኣብዚ ቦታ ዘለና እሞ ተመስገን። እግዚኣብሔር፣ ሕጂ ድማ ብመንፈስካ ኣብ ማእኸልና ተረኺብካ ቃልካ ክትገልጸልና ንጽሊ ኣሎና። ብነገር ኩሉ ስምካ ይባረኽ። ብየሱስ ክርስቶስ ቅቡእ ሽም፣ ኣሜን። እግዚኣብሔር ይባርኽኩም። ኦኬ፣ ጽቡቕ እዩ። እግዚኣብሔር ይመስገን። ደጊመ ሰላም እብለኩም። እግዚኣብሔር ይባርኽኩም። የሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኣሜን። ናይዚ ዓመት እዚ መሪሕ ጥቕስና እንታይ እያ ትብል? መን ይነግረኒ? ኣቤት። ኦኬ፣ ምስ ጥቕሳ ሓውና ዳዊት ክነግረና እዩ። ኣሜን። እግዚኣብሔር ይባርካ ዳዊቶም። ኣሜን። ናይዚ ዓመት እዚ መሪሕ ጥቕስና ኣብ ቀዳማይ ጢሞቴዎስ 4ይ ምዕራፍ ፍቕዲ ክንደይ? 15። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ብምሉእ ርእስኻ እንታይ ግበር? ወፊ። እግዚኣብሔር ይመስገን። እዛ ጥቕሲ እዚኣ ናይዚ ዓመት እዚ ጥቕስና ስለ ዝኾነት ኩላትና ክንሽምድዳ ይግባኣና እዩ። እስኪ ደድሕረይ ኣንብብዋ ሕጂ። እዚ በሉ፣ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽሲ፣ ነዚ ነገር እዚ ምሉእ ርእስኻ ወፊ። እግዚኣብሔር ይመስገን። ኣብቲ ድሮ ሓድሽ ዓመት ብዛዕባ እዚ ቃል እዚ ክንዛረብ እንከለና፣ እቲ ምውሳኽ ዝብል ቃል ሓያሎ መንፈሳዊ ትርጉማት ከም ዘለዎ ርኢና ነርና። ምውሳኽ ማለት ምዕባይ ማለት ምዃኑ፣ ምውሳኽ ማለት ምብዛሕ ማለት ምዃኑ፣ ምውሳኽ ማለት ምስፋሕ ማለት ምዃኑ፣ ምውሳኽ ማለት ምሕያል ምብርታዕ ማለት ምዃኑ ርኢና ነርና። እግዚኣብሔር ይመስገን። ስለዚ እዚ ዓመት እዚ ናይ ምዕባይ ዓመት፣ ናይ ምብዛሕ ዓመት፣ ናይ ምፍራይ ዓመት፣ ናይ ምስፋሕ ዓመት፣ ናይ ብርታዐን ናይ ሓይልን ዓመት ክኾነልና እግዚኣብሔር ይመስገን። ኣሜን ኣሜን ዶ? ሓድሽ ዓመት ኣትዩ ድሮ ክልተ ወርሒ ኣልዒልናሉ ኣለና። ናብ ሳልሳይ ወርሒ ንኸይድ ኣለና። ስለዚ ኣብ ጎንኻ ንዘሎ ሓው ሓፍቲ ጨብጦ እሞ ብኢዱ፣ እናወሰኽካ ዶ ትኸይድ ኣለኻ በል። ምውሳኽ ክንጅምር ኣለና ዶ ሓቀይ? ያ፣ ክልተ ወርሒ ከይዱ ኣሎ፣ እግዚኣብሔር ይመስገን። እናወሰኽካ ዲኻ ትኸይድ ዘለኻ በልዎ ደጊምኩም። እናሓየልካ ዶ ትኸይድ ኣለኻ በልዎ። እናበርታዕካ ዶ ትኸይድ ኣለኻ በልዎ። እናፈረኻ ዶ ትኸይድ ኣለኻ በልዎ። ንምዕባይ እስኪ በልዎ። ሙሉእ ርእስኻ ክትውፊ ይግባእካ እዩ። ኣሜን። ትማሊ ብዛዕባ እዚ እናሓሰብኩ ከለኹ ሲ ሓደ ነገር ዘኪረ። ኣብ ዓዲ ሓንቲ ድራማ ርእየ ነይረ እሞ፣ ዓድና ዝሰርሕዋ ድራማ እያ። ሕጂ እንታይ ኢሎሞ ኣብቲ ድራማ ነቲ ሓደ፣ "እንታይ ኢኻ ንስኻ ስቕ ኢልካ ትዕበ?" ኢሎሞ። "እንታይ ስለ ዝኾንካ ኢኻ ስቕ ኢልካ ትዕበ?" ኢሎም ምስ ሓተትዎ እንታይ ኢሉ መሊሱሎም መስለኩም? "ኣነ" ኢልዎም፣ "ስቕ ኢለ ኣይኮንኩን ድዕበ" ኢልዎም። "ሰሪሐ፣ ጽዒረ፣ ሃብቲመ፣ ዓብየ፣ ተዓብየ" ኢልዎም። እታ ትዕቢት ትብል ቃል ሲ ካብ ምዕባይ እያ መፅያ እዩ ዝብሎም ዘሎ። "ሰሪሐ፣ ጽዒረ፣ ተጊሀ፣ ሃብቲመ፣ ኣኪበ ምስ ዓበኹ ተዓብየ እምበር ካብ ዜሮ ኣይኮንኩን ድዕበ ኢልኩም ዘለኹ" ኢልዎም። ገለገለ ኣለዉ፣ እግዚኣብሔር ምሕረት ይግበረሎም፣ ካብ ዜሮ ማይ ሰትዮም ዝዕበዩ። እዚ ሰብኣይ እዚ ግን "ጽዒረ እየ ተዓብየ" ኢልዎም። እንታይ ክብል ደልዩ ይመስለኩም? ዕብየት ካብ ጻዕሪ እዩ ዝርከብ። ዕብየት ካብ ትግሃት እዩ ዝርከብ። ዕብየት ካብ ተወፋይነት እዩ ዝርከብ። መንፈሳዊ ዕብየት ብኸምኡ ስቕ ኢሉ ዝመጽእ ኣይኮነን። ኣብ ስራሕካ ዕብየት፣ ኣብ ኣገልግሎትካ ዕብየት፣ ኣብ መንፈሳዊ ህይወትካ ዕብየት፣ ኣብ ናብራኻ ዕብየት፣ ኣብ ትምህርትኻ እውን እንተኾነ ዕብየት ስቕ ኢልካ ብኸምኡ ኣይርከብን ኣይመጽእን። ዕብየት ተወፋይነት ይሓትት። ዕብየት ትግሃት ይሓትት። ዕብየት ጻዕሪ ይሓትት እዩ። ስለዚ እዩ ሓውና ሃዋርያ ጳውሎስ ንዕብየት ሙሉእ ርእስኻ እንታይ ግበር ዝብል ዘሎ? ወፊ። እግዚኣብሔር ይመስገን። ስለዚ ናይ ሎማዓንቲ ኣርእስተይ እውን ናይ ሎማዓንቲ ትምህርተይ እውን እግዚኣብሔር ብዝሃበኒ ጸጋ እዚ ዓመት እዚ ዕድል ረኺበ ብዝሰበኽኩሉ ንዕብየት ዘተኮረ ስብከት ወይ ትምህርቲ ጥራይ ሒዘ ክመጽእ እግዚኣብሔር ይመስገን። ምናልባሽ ተኸታታሊ ትምህርቲ ክኸውን ይኽእል እዩ። መሰዊኢኻ ይሐድስ ዝብል ኣርእስቲ ኢና ክንመሃር። መሰዊኢኻ እንታይ ይግበሮ? ይሐድሶ። መሰዊኢኻ ከየሐደስካ መንፈሳዊ ዕብየት ፈጺምካ ክርከብን ክብጻሕን ክመጽእን ኣይክእልን እዩ። መበገሲ ጥቕስና ኤፌሶን 5ይ ምዕራፍ ካብ ፍቕዲ 1 ክሳብ ፍቕዲ 2 ክኸውን እዩ። ኤፌሶን 5ይ ምዕራፍ ካብ ፍቕዲ 1 ክሳብ ፍቕዲ 2። እቲ ቃል ከምዚ ይብል፣ "ደጊም ከም ፍቑራት ውሉድ ሰዓብቲ ኣምላኽ ኩኑ፣ ከምቲ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ፣ ከምኡ ብፍቕሪ እንታይ ግበሩ? ተመላለሱ።" ደድሕረይ እስኪ በሉ፣ ከምቲ በሉ፣ ክርስቶስ ዘፍቀረኩም ነፍሱ እውን መባእን መስዋዕትን ገይሩ ንኣምላኽ ንምኡዝ ጨና በጃና ዘሕለፈ፣ ከምኡ ብፍቕሪ ተመላለሱ። ሃዋርያ ጳውሎስ ኣብዚ ዘንበብናዮ ክፍለ ጽሑፍ ክልተ መሰረታውያን ነገራት ይዛረብ ኣሎ። ነቶም ናይ ብሓቂ ዳግም ዝተወልዱ ክርስትያናት ፍቑራት ውሉድ ኢሉ ገሊጽዎም ዘሎ፣ ነቶም ሓደሽቲ ፍጥረት ዝኾኑ ክርስትያናት፣ ነቲ ብናይ ሓቂ ጽድቅን ቅድስናን ብመልክዕ ኣምላኽ ዝተፈጥረ ሓድሽ ሰብ ለቢሶም፣ በቲ ዝበረሃሎም ብርሃን ንሓቂ እናሰዓቡ፣ ብፍቕሪ ናብ ክርስቶስ መታን ክዓብዩ፣ ኣብ ህይወቶም ዘድሊ ዘገድስ ክልተ መሰረታውያን ሓሳባት ይዛረብ ኣሎ። እቲ ቀዳማይ መሰል ውልድነት ንዝምልከት እዩ። መሰል ውልድነት ከመይ ኢሉ ከም ዝርከብ፣ መሰል ውልድነትካ ከመይ ኢልካ ከም ዝተቐበልካዮ፣ ከመይ ኢልካ ከም ዝረኸብካዮ፣ ወይ እውን እቲ ዕድል ከመይ ገይሩ ከም ዝተኸፍተ ኣብቲ ቀዳማይ ሓሳብ ተዛሪቡ ኣሎ። እንታይ ይብል እቲ ጽሑፍ? የሕዋትና ይዝምርዎ ነይሮም ዓንተወይ። መጽሓፍ ቅዱስና እውን ከም ዝብሎ፣ "ረኣዩ" ኢሉ፣ "ውሉድ ኣምላኽ ክንበሃልሲ ኣቦ ከመይ ዝበለ ፍቕሪ ኣፍቀረና፣ ንሕና እውን ከምኡ ኢና" ኢሉ። መሰል ውልድነት እምበኣር ብበጃነት ናይ መድሓኒና ጎይታና የሱስ ክርስቶስ ጸላእቱ ከለና ኣፍቂሩና፣ ድኹማት ከለና ኣፍቂሩና፣ ሓጢኣተኛታት ከለና ኣፍቂሩና፣ በደለኛታት ከለና ኣፍቂሩና። ነፍሱ ድማ ንእግዚኣብሔር ኣምላኽ ጥዑም መስዋእቲ ምኡዝ ጨና መታን ክትከውን በጃና እንታይ ገይርዋ? ኣሕሊፍዋ። ስለዚ መሰል ውልድነት ብመስዋእቲ ኢየሱስ ክርስቶስ ዝተረኽበ ክቡር ህያብ ምዃኑ እዩ ዝገልጽ። ኣብቲ ቀዳማይ ሓሳብ ኣብ ብሉይ ኪዳን ኣብ ዘጸኣት 29:18 እንተ ደኣ ርኢና ሲ ከምዚ ይብል እቲ ቃል። ዘጸኣት 29 ፍቕዲ 18፣ ነቲ ድዑል ድማ ብዘሎ ኣብቲ መሰውኢ ኣሕርሮ። ንሱ ንእግዚኣብሔር ዝሓርር መስዋእቲ እዩ። ንሱ ንእግዚኣብሔር ጥዑም ጨና መስዋእቲ ሓዊ እዩ። ኣብዚ ጽሑፍ እዚ እግዚኣብሔር ንሙሴ እዩ ዝእዝዞ ዘሎ። ኣሮንን ኣሕዋቱን ካህናተይ መታን ክኾኑ ክትቅድሶም ከለኻ ከምዚ ግበር ኢልዎ። ጎደሎ ዘይብሉ ድዑል ኣምጽእ። ነቲ ድዑል ሕረዶ፣ እቲ ደም ድማ ኣብቲ መሰውኢ እንታይ ግበሮ? ኣፍስሶ። ነቲ ደም ኣብ መሰውኢ ምስ ኣፍሰስካዮ፣ ነቲ ዝሓረድካዮ ድዑል ኣምጺኻ ኣብቲ መሰዋኢ እንታይ ግበሮ? ኣሕርሮ። ንሱ እቲ ድዑል እንታይ ክኸውን እዩ? እንታይ ክኸውን እዩ? ንእግዚኣብሔር እስኪ በሉ። ጥዑም መስዋእቲ ሓዊ ኮይኑ ክዓግግ እዩ። ኣሜን። ብሉይ ኪዳን ኣሕዋተይ ናይ ሓድሽ ኪዳን ጽላሎት እዩ። ጎይታናን መድሓኒናን ኢየሱስ ክርስቶስ ልክዕ በዚ ሕጂ ክብሎ ዝጸናሕኩ ኣገባብ ንነፍሱ ንእግዚኣብሔር ጥዑም ጨና መስዋእቲ ክትከውን ኣብቲ መስቀል በጃ ኣሕሪርዋ። ኣብቲ መስቀል በጃ ኣሕሊፍዋ። እግዚኣብሔር ይባረኽ። ስለዚ ሎማዓንቲ ንዓኻትኩም ዝኸውን ጥዑም ብስራት ኣሎኒ። ኣብ ርሑቕ ኮንኩም ትሰምዑኒ ንዘለኹም ኩልኹም እውን ጥዑም ብስራት ወንጌል። ብስራት ከም ዘምጻእክልኩም ትመስሉ የለኹም። ብስራት ኣለኒ እየ ዝብለኩም ዘለኹ። ብስራት ኣሎኒ። ኣሜን። ወንጌልና ናይ ብስራት ወንጌል እዩ። እግዚኣብሔር ይባረክ። የሱስ ክርስቶስ ኣብ መስቀል ክስቀል ከሎ ከምቲ ኢሳያስ ገሊጽዎ ዘሎ ብመከራ ክሕምሽሾ እንታይ ገበረ ኢሉ? ፈተወ። ንሓጢኣተይን ሓጢኣትኩምን፣ ሕማመይን ሕማምኩምን፣ ጸገመይን ጸገምኩምን፣ መርገመይን መርገምኩምን ኣብቲ መስቀል እንታይ ገይርዎ? ሰቒልዎ፣ ሸንኪርዎ። ንነፍሱ መስዋእቲ ገይርዋ ክብል ከሎ ናይ እግዚኣብሔር ቃል እንታይ ገይርዎ ማለት እዩ? የሕሪርዎ ማለት እዩ። እግዚኣብሔር ይባረክ። እቲ ንኣኻትኩም ዘለኒ ጥዑም ብስራት እንተተረዲእኩም እዚ እዩ። ሓጢኣትኩም የሱስ ክርስቶስ ኣብቲ መስቀል ኣሕሪርዎ እዩ። ሕማምኩም የሱስ ክርስቶስ ኣብቲ መስቀል ኣሕሪርዎ እዩ። መርገምኩም ኩሉ የሱስ ክርስቶስ ኣብቲ መስቀል ኣሕሪርዎ እዩ። ኣሜን። ጳውሎስ ከምኡ ዶ ኣይኮነን ኢሉ? ነቲ ብኢድ ዝተጻሕፈ ጽሕፈት ዕዳ እንታይ ገይሩ? ደምሲሱ። ተደምሲሱ። ዝሓረረ ወረቐት ናብ ምንታይ ይቕየር ዳዊቶም? ናብ ሓኾምሽቲ። ዝሓረረ ወረቐት ናበይ ይቕየር? ናብ ሓኾምሽቲ። ናብ ሓኾምሽቲ ማለት ነይሩሲ ከም ዘይነበረ። ኣሜን፣ ኣሜን፣ ኣሜን። እግዚኣብሔር ይመስገን። ሎማዓንቲ ሰይጣን ዝጸሓፈልኩም ዶኩመንት ዝሓረሉ መዓልቲ እዩ። እዞም ዓዲ ባድ ኒውስ ኢሎም ይገልጽዎ። ዶክተር ዝጸሓፈልኪ፣ ዶክተር ዝጸሓፈልካ ባድ ኒውስ ዘርእስቱ ወረቐት እንድሕር ሃልዩ ኣብቲ መስቀል ኣምጻዮ ሎማዓንቲ ክሓርር እዩ። ኣብቲ መስቀል ኣምጽእዮ ሎማዓንቲ እንታይ ክኸውን እዩ? ክሓርር እዩ። ኣሜን። የሱስ በሉ። የሱስ ጸገመይ፣ ሽግረይ፣ ሓጢኣተይ፣ መርገመይ፣ ሕማመይ ኩሉ ኣብቲ መስቀል ተፈጸመ ብምባል የሕሪርዎ። ኣሜን። ኣታ ክብሪ ሃብዎ ነዚ ጎይታ እዚ። የሕሪርዎ። ዝሓረረ ዶኩመንት ዶ ህልወኩም ይኸውን? ፎቶኮፒ እንድሕር የልዩ ቻው ተወዲያ። ሰይጣን ከዓ ፎቶኮፒ የብሉን። ፎቶኮፒ እንድሕር ኣልዩ ዝሓረረካ ወረቐት ክትረኽቦ ትኽእል ኢኻ። ፎቶኮፒ እንድሕር የልዩ ግን ክትረኽቦ ኣይትኽእልን ኢኻ። እግዚኣብሔር ንሰይጣን እንታይ ድዩ ግዲ ኢልዎ መስለኩም? ኣብ ህዝቅኤል 28:18 ኣብ ምድሪ ዝነብሩ ኩሎም እናረኣዩኻ ሓመኹስቲ ክገብረካ ኢሉ። ኣብ ምድሪ ዝነብሩ ኩሎም ዓይኖም እናረኣዩኻ ሲ እንታይ ክገብረካ እየ? ሓኾምሽቲ ክገብረካ ኢልዎ። እግዚኣብሔር ይባረኽ። ሎማዓንቲ ዓይንኽ እናረኣኽዮ ካባኺ ዝሓርር ነገር ኣሎ። ዓይንኻ እናረኣዮ ካባኻ ወዲቑ ዝሓርር ነገር ኣሎ። ኣሜን ኣሜን ዶ? ኣሜን ዶ? ኣብዚ ቀረባ እዋን ዶክተር ንጥዕናኻ ዘስግእ ባድ ኒውስ ዝብል ወረቐት ዝፀሓፈልካ ሓው ሓፍቲ እንተሊኻ ውፃእ ኣይብለካን፣ ውፂእ ኣይብለክን። ናብ መስቀል ኣምፃእዮ። እግዚኣብሔር ግን ክሕርሮ እዩ። እግዚኣብሔር ግን ክሕርሮ እዩ። ኣነ ርእየ ኣለኹ እግዚኣብሔር ወረቐት ክሕርር። ኣሜን። ዶክተራት ክሳዕ ዝግረሙ፣ ሓኻይም ክሳዕ ዝግረሙ፣ ከመይ ኢሉ ክኸውን ይኽእል ክሳዕ ዝብሉ እግዚኣብሔር ምግልባጥ ይኽእለሉ እዩ። ባድ ኒውስ ሎማዓንቲ ናብ ጉድ ኒውስ ክቕየር እዩ። ኣሜን። ከም ቤተ ክርስቲያን እውን ርኢና ኣለና ኣሕዋተይ። ደይኮነን ሓውና ኢሳያስ ቅድሚ 10 ዓመት ኣነ ይነበርኩን። ምስክርነት ግን ሰሚዕና ኣብዚ እግዚኣብሔር ይመስገን። ኣይክትህሉን ኢኻ ዝብል ሰይጣን ዝፀሓፈሉ ወረቐት እግዚኣብሔር ገልቢጥዎ። ክንደይ ጌርካ ኣለኻ? 15 ዓመት ገይሩ ኣሎ። እግዚኣብሔር ይመስገን። ኣሜን ኣሜን ዶ? ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። እቲ መብረሲ ጥዕናኻ ከብርስ፣ ሓዳርካ ከብርስ፣ ደቅኻ ከብርስ፣ ስራሕካ ከብርስ፣ ነገራትካ ከባላሽውን ከብርስን ዘዳለዎ ኩሉ ዓይነት ኣፅዋር ናይ እግዚኣብሔር ሓዊ ኣብ ልዕሊኡ ወዲቑ ከሕርሮ እዩ። ኣሜን ዶ ይሕረር? ኣሜን ዶ ይሕረር? ክብሪ ንእግዚኣብሔር ኣምላኽና ይኹን። ስለዚ እምበኣር መሰል ውልድነትና ብኽቡር መስዋእቲ ናይ ደም የሱስ ክርስቶስ ዝተረኽበ እዩ። እግዚኣብሔር ይባረኽ። ብወርቂ ኣይኮነን፣ ብብሩር ኣይኮነን። እግዚኣብሔር ይመስገን። ኣሜን። የሱስ ክርስቶስ ጎይታ እዩ። ትዝክሩ ዲኹም ኣብ ዘፍጥረት እግዚኣብሔር ንኣብርሃም ክጽውዖ ከሎ ኣብርሃም ኢልዎ፣ ካብ ዓሌትካ፣ ካብ ህዝብኻ፣ ካብ እንዳቦኻ፣ ካብ እንዳዴኻ ኣነ ናብ ዘርእየካ ምድሪ ቢልካ እንታይ ግበር? ውፃእ። ክባርኸካ፣ ከዕብየካ፣ ከብዝሓካ፣ ንበረኸት ድማ ክትከውን ኢኻ ኢልዎ። እግዚኣብሔር ይመስገን። ኣብርሃም ኣሜን ኢሉ ተኣዚዙ ወፂኡ። ወፂኡ 25 ዓመት ተጸቢዩ እቲ ናይ ተስፋ ውሉድ ንኢሳቅ ረኺብዎ። ሓደ መዓልቲ ግን እግዚኣብሔር እንታይ ገይሩ? ንኣብርሃም ክምኩሮ ደለየ እዩ ዝብለና እቲ ጽሑፍ። ብምእዛዝ ይዓቢ ኣሎ ድዩ ኣይዓብን? ብምእዛዝ እውን ክንዓቢ ተጸዊዕና ኢና። ቀዳማይ ስቴፕ ተኣዚዙ ወፂኡ። እታ ናቱ እምነት፣ እታ ናቱ ምእዛዝ ትዓቢ ድያ ዘላ ትጎደል ክፈልጥ ኢሉ እግዚኣብሔር ነብርሃም እንታይ ገበሮ ይብለና? መኮሮ። ስለዚ ከምዚ ኢልዎ፣ ኣብርሃም ኢልዎ፣ ኣቤት፣ ነቲ ሓደ ወድኻ ናብ ምድሪ ሆሬብ ኬድካ እንታይ ግበረለይ? ሰዋኣለይ ኢልዎ። ኣብርሃም ምእዛዙ ከም ዝዓበየት እግዚኣብሔር ኣባርዩ፣ ሓራይ ኢሉ። ዕንጨይቲ ሒዙ፣ ካራ ሒዙ፣ ሓዊ ሒዙ፣ ጉዛኣቱ ሒዙ፣ ኣእዱጉ ጽዒኑ ናብ መንገዲ እናኸደ ከሎ ኢሳቅ ሓደ ንቡር ዝኾነ ሕቶ ሓቲትዎ። ኣቦ ኢልዎ፣ ኣቤት፣ ዕንጨይቲ ኣሎ፣ ካራ ኣሎ፣ ሓዊ ኣሎ፣ እቲ ንመስዋእቲ ዝኸውን ድዑል ደኣ ኣበይ ኣሎ ኢሉ ሓቲትዎ። እግዚኣብሔር እንታይ ኢሉ መሊሱሉ? ኣውፅዎ ተቓልሱ። እግዚኣብሔር በሉ። ድምፅኹም ኣውፅዎ። እግዚኣብሔር ንርእሱ ይሓሊ እዩ። ኣሜን። ወደየ ኣይትሸገር። እግዚኣብሔር ንርእሱ እንታይ ይገብር እዩ? ይሓሊ ኢልዎ። ድሕሪ እዚ ኣብርሃም ሓደ ነገር እዩ ገይሩ። ንኢሳቅ ኣሲሩ ናብቲ ናይ መሰዊኢ ቦታ በጥ ኣበሎ ኣንበሮ ይብለና። ድሓር እግዚኣብሔር ንሕስያ ከም ዘይገድፍ ርእይዎ። ክስውኦ ምዃኑ ርእይዎ። ኣብርሃም ኢልዎ፣ ጊደፍ ኢልዎ። እግዚኣብሔር ይመስገን። ጊደፍ ኢልዎ። ሃሌሉያ። ኢሳቅ መታን ክፍታሕ ዝተኣስረ ድዑል ኣርእይዎ። ሃሌሉያ። ሓራ መታን ክንከውን ነቲ ሓርነት ዘውፅኣና ወዲ ኣምላኽ እስከ ክብሪ ሃብዎ። ጣቕዒትኩም፣ እልልታኹም። ኢሳቅ ክእሰር የብሉን፣ ክፍታሕ ኣለዎ። ኢሳቅ ክፍታሕ ዝተኣስረ ድዑል ኣርእይዎ። ንሱ ጥራይ መዓስ ኮይኑ ኢሳቅ ተስፍኡ ክወርስ ኣለዎ። ኣሜን። ተስፋ ክትወርስ ኣለክ እስኪ በል እያ። ኣሜን። ዳዊቶም ተስፋኻ ክትወርስ ትፀውዒኻ። ተስፋኻ ክትወርስ ኢኻ። ተስፋኹም ክትወርሱ ኢኹም። ኣሜን። ስለዚ ኢልዎ ኢሳቅ ብህይወት ክነብር እዩ ዝግብኦ። ተስፋታቱ ክወርስ እዩ ዝግብኦ። ንዕኡ ሕደግ። ነቲ ድዑል እንታይ ግበሮ? ሕረዶ። ሃሌሉያ። ኣነ ንስኻትኩም ኣሕዋተይ እቲ ብሰማይ ተኣርኒብልና ዘሎ ዘይጽምሉ፣ ዘይረክስ፣ ዘይባላሾ ሰማያዊ ተስፋ መታን ክንወርስ እቲ ድዑል ዝኾነ ወዲ ኣምላኽ ንሕና ብህይወት ክንነብር ተሓሪዱ። ኣሜን። ኣታ ክብሪ ትህብዎን ነቲ ዝተሓርደ ገንሸል። ሃሌሉያ። ብህይወት ክንነብር ዝገበረና። ስለዚ እኮ እዩ ናይ እግዚኣብሔር ቃል ተሓሪድካ ብደምካ ካብ ብዘሎ ዓሌትን ቋንቋን ህዝብን ኣህዛብን ንእግዚኣብሔር መንግስትን ካህናትን ዝኾኑ ሰባት ዓዲካሉ ኢኻ እሞ ንሳቶም ኣብ ምድሪ እንታይ ክኾኑ እዮም? ክነግሱ እዮም። ሓድሽ መዝሙር ምስጋና ድማ ንኣኻ ከቕርቡልካ እዮም ኢሉ። ክብሪ ንኣምላኽና ይኹን። ክብሪ ንጎይታ የሱስ ይኹን። መሰል ውልድነትና እምበኣር ብመስዋእቲ ናይ መድሓኒና የሱስ ክርስቶስ ዝተረኽበ ክቡር ህያብ። ስለዚ እዚ ውልድነት እዚ ክዓቢ እንድሕር ኮይኑ እንታይ ክኸውን ኣለዎ? ክሕሎ ኣለዎ። ዋው፣ ሓደ ነገር መፂኒ ንዖ ክብለ። መስዋእቲ ትብል ቃል ንዓና ንኤርትራውያን ሓዳሽ ቃል ኣይኮነትን። ሓቀይ ጽቡቕ ጌርና ንፈልጣ ቃል እያ። ከመይ ኢልና ኢና እዛ መስዋእቲ ትብል ቃል ንሕና ኤርትራውያን ጽቡቕ ጌርና ንፈልጣ እንድሕር ኢልኩምኒ፣ ብመስዋእቲ ኣሽሓት ብሉጻት ዝተረኽበት ሃገር ስለ ዘላትና። ስለዚ መሰል ውልድነትና ክሕሎ ኣለዎ። ናይ እግዚኣብሔር ቃል ድማ እንታይ ይብል? ንኣኻትኩም ንየሩሳሌም ሓለውቲ ገይረ እንታይ ገይረኩም ኣለኹ? ኣቒመኩም ኣለኹ። ስለዚ መሰል ውልድነትካ እንድሕር ደይተሓልዩ፣ ኣብርሃም መስዋእቲ ክስውእ ከሎ ሽላ ተኹላ መጺኦም ክጻወቱ ክፍትኑ ከለዉ ስቕ ኢሉ ሪኦም ኣይነበረን። እሺ ኢሉ እዩ ዝሰጎም ነይሩ። መሰል ውልድነትካ እንድሕር ደይሓሊኻዮ መጻወቲ ሽላን ተኹላን ኢኻ ትኸውን። ከምኡ በሎ። መሰል ውልድነትካ እንድሕር ደይሓሊኻዮ መጻወቲ ሽላን ተኹላን ኢኻ ትኸውን። ስለዚ እንታይ ክብለኩም ደልየ እቲ መልእኽተይ? ሓደራ ኣሎና ብጸሎት ንምድርና ክንሕሉ፣ ብዘይ ምቁራጽ፣ ብዘይ ተስፋ ምቑራጽ። ምኽንያቱ ኣቱም ንእግዚኣብሔር እተዘክርዎ እንታይ ትግበሩ? ኣይተዕርፉ። ብዛዕባ ምድርና፣ ብዛዕባ ህዝብና፣ ብዛዕባ መንግስትና ምጽላይ ናተይን ናትኩምን ሓላፍነት እዩ። ከም ቤተ ክርስቲያን ቀጻሊ ክንጽሊ ብምሕረት ኣምላኽ እተሓሳስበኩም። እግዚኣብሔር ይባረኩም። እግዚኣብሔር ይባረኩም። የሱስ ክርስቶስ ጎይታ እዩ። ስለዚ ናብቲ ካልኣይ ሓሳብ ክኣቱ እየ። እቲ ካልኣይ ሓሳብ ኤፌሶን 5 ምዕራፍ መውፅእ ኣለይ። ካብዚ ዝቕጽል ሕጂ ትምህርትና ኤፌሶን 5 ምዕራፍ። ኦኬ፣ ደጊም ከም ፍቁራት ውሉድ ሰዓብቲ ኣምላኽ ኩኑ። ስለዚ እቲ ካልኣይ ሓሳብ ንሓቂ እናሰዓብና ብፍቕሪ ናብ ክርስቶስ ክንዓቢ ዝገብረና እንታይ እዩ እንድሕር ኢልኩምኒ፣ ንክርስቶስ ምስዓብ። ሕጂ ንክርስቶስ ምስዓብ ማለት እንታይ ማለት እዩ ክንብል ኢና። መጽሓፍ ቅዱስ ጽቡቅ ገይሩ ከም ዝነግረና ናተይን ናታትኩምን ሞዴል የሱስ ክርስቶስ እዩ። ኣሜን። ኣነ በሉ ንየሱስ ክመስል እየ ተጸዊዐ። ንየሱስ ክንመስል ኢና ተጸዊዕና ኣሕዋተይ። መጽሓፍ ቅዱስ ጽቡቅ ገይሩ ነጊርና ኣሎ። ባዕሉ እውን የሱስ "እቲ ኣነ ዝገበርክዎን ካብኡ ንላዕልን እንታይ ክትገብሩ ኢኹም?" ኢሉና። ስለዚ ኢየሱስ ክርስቶስ ኣብዚ ዝረኣናዮ እንታይ ገይሩ? መሰል ውልድነት ክህበናሲ ነፍሱ መስዋዕትን በጃን ገይሩ ኣሕሊፍዋ። እሞ ኣነን ንስኻትኩምን ካብ ሓድሽ ኪዳን እንታይ ክንገብር ኢና ንሕተት ዘለና? መን ይምልሰለይ? እንታይ ክንገብር ኢና ንሕተት ዘለና? ሮሜ 12 ምዕራፍ 1ን 2ን ከተውፅኣለይ ኢኻ። ሮሜ 12 ምዕራፍ ፍቕዲ 1ን 2ን። እምበኣርሲ ኣሕዋተየ፣ ንስጋኹም ህያውን ቅዱስን ንኣምላኽ ባህ ዘብል መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ። እዚ ማለት እቲ ናይ ኣእምሮ መንፈሳዊ ኣገልግለትኩም እዩ። እግዚኣብሔር ይመስገን። እግዚኣብሔር ይመስገን። መስዋእቲ ድማ ትድገም ኣላ ኣብዚ ሕጂ። ኢየሱስ ንነፍሱ መስዋእቲ ገይርዋ። ኣብ ሓድሽ ኪዳን ኣነን ንስኻትኩምን ድማ መስዋእቲ ክንገብሮ ዝተሓተትና እንተ ደኣ ሃልዩ ንስጋኹም፣ ንስጋና ንኣምላኽ ባህ ዘብል መስዋእቲ፣ ከምቲ ኣብ ብሉይ ኪዳን ጎደሎ ዘይብሉ ዝበሎ እቲ ድዑል ቅዱስ ኢልዎ። መስዋእቲ ጌርኩም ከተቕርብዎ ብምሕረት ኣምላኽ እምዕደኩም ኣለኹ ኢሉ። እግዚኣብሔር ይመስገን። ኣብ ብሉይ ኪዳን ተመሊስና ድማ ኢና ሕጂ ክንርኢ። ኣብ ብሉይ ኪዳን ኣብ ቀዳማይ ነገስት 18 ፍቕዲ 30 እንተ ደኣ ርኢና፣ ካብ ፍቕዲ 30 ክሳብ 38፣ ኣብቲ ዝቕጽል ከነንብቦ ኢና። እቲ ዝደለኽዎ ሓሳብ ጥራይ ክወስድ እየ። እንተ ደኣ ርኢና፣ ኤልያስ ነቲ ፈሪሱ ዝነበረ መሰውኢ የሐዲሱ መስዋእቲ ምስ ኣቕረበ፣ ሓዊ እግዚኣብሔር ናብቲ መስዋእቲ እንታይ ይገብር ነይሩ? ይወርድ ነይሩ። መሰውኢ ኣሐዲሱ መስዋእቲ ናብ ኣምላኽ ምስ ኣቕረበ፣ ሓዊ እግዚኣብሔር ናብቲ መሰውኢ እንታይ ይገብር ነይሩ? ይወርድ ነይሩ። እግዚኣብሔር ይመስገን። ሎማዓንቲ ዝፈረሰካ መሰውኢ ኣሐዲስካ ንኣምላኽ መስዋእቲ ክትስውእ ከለኻ ናይ እግዚኣብሔር ሓዊ ክወርድ እዩ ብልዕሌኻ። ኣሜን፣ ኣሜን፣ ኣሜን። ሓደ ሕቶ ክሓተኩም እየ። መሰዊኢኹም ኣበይ ፈሪሱ ዘሎ? ናይ ጸሎት መሰዊኢኻ ከመይ ኣሎ? ናይ ቃል መሰዊኢኻ ከመይ ኣሎ? ብሕብረት ንእግዚኣብሔር መስዋእቲ ምስጋና ተዓጥነሉ መሰዊኢኻ ከመይ ኣሎ? መሰዊኢና እንተ ደኣ ፈሪሱ ናይ እግዚኣብሔር ሓዊ ኣብ ልዕሌና ክዓልብ ክመጽእ ፈጺሙ ይክእልን እዩ። ስለዚ ሎማዓንቲ ኪዳን ኣቲና ኢና ክንወጽእ። ፈሪሱ ዘሎ መሰዊኢና እንታይ ክንገብሮ? ከነሐድሶ። ፈሪሱ ዘሎ መሰዊኢኻ የሐዲስካ ንእግዚኣብሔር መስዋእቲ ክትስውእ ከለኻ ናይ እግዚኣብሔር ሓዊ ይመጽእ። ሃሌሉያ። ናይ እግዚኣብሔር ሓዊ ማለት መንፈስ ቅዱስ ማለት እዩ። መንፈስ ቅዱስ ብሓዊ እዩ ተመሲሉ ዘሎ። ስለዚ እዚ ሓዊ እዚ ክመጽእ ከሎ ዕላማ ኣለዎ። ናይ እግዚኣብሔር ሓዊ ኣብ ልዕሌኻ መጺኡ ዝገብሮ ነገራት ኣለዎ እዩ። እግዚኣብሔር ይመስገን። ኣሜን። ተዛረቡ እስኪ ከዛረበኩም። ፍዝዝ ኢልኩም ኣለኹም። ናይ እግዚኣብሔር ሓዊ በሉ። ኣብ ልዕሌኻ ወሪዱ ነገራት ከይፈጸመ ኣይምለስን እዩ። ኣሜን፣ ኣሜን፣ ኣሜን። ኣነ ይነግረኩም ኣለኹ፣ ብዘይ እዚ ሓዊ እዚ ዕቤት ዝበሃል የለን። ብዘይ ሓዊ ክትዓቢ ፈጺምካ ኣይትኽእልን ኢኻ። እዚ ሓዊ እዚ ክመጽእ እንድሕር ኮይኑ ድማ መሰዊኢኻ ናይ ግድን እንታይ ክኸውን ኣለዎ? ክሕደስ ኣለዎ። ሓዊ ስቕ ኢልካ ኣብ ዕዳጋ ኣይኮነን ዝርከብ። ናይ እግዚኣብሔር ሓዊ ኣብ ጎደና ኣይትረኽቦን ኢኻ፣ ኣብ ዕዳጋ ኣይትረኽቦን ኢኻ። ናይ እግዚኣብሔር ሓዊ ኣብ መሰዊኢኻ ኢኻ ትረኽቦ። ስለዚ መሰዊኢኻ እንታይ ክኸውን ኣለዎ? ክሕደስ ኣለዎ ማለት እዩ። እግዚኣብሔር ይመስገን። እምበኣር ናብ ሓድሽ ኪዳን መጺና ድማ እንተ ደኣ ርኢናዮ፣ ኣብ ብሉይ ኪዳን መሰውኢ ምስ ገበሩ ሓዊ ይወርድ እሞ ነቲ መስዋእቲ ይበልዖ ከም ዝነበረ ርኢና ኣሎና። ኣብ ሓድሽ ኪዳን ድማ ንሕና ንስጋና ቅዱስ ንኣምላኽ ባህ ዘብል መስዋእቲ ጌርና ከነቕርቦ ከለና ኣብ ልዕሌና እንታይ ይዓርፍ? ንገሩኒ። ሓዊ፣ ሓዊ እስኪ በሉ። ሓዊ። ዝሓለፈ ዓርቢ፣ ትማሊ ዓርቢ ደይኮነሲ፣ እታ ቅድሚኣ ዝነበረት ዓርቢ ኣብ ጸሎት መጽየ ነይረ፣ እግዚኣብሔር ይመስገን። እቲ ቃል ሽዑ እየ ከስተንትኖ ጀሚረ ማለት እዩ። ሓውና ሃብቶም ጽቡቕ ጸሎት የጸልየና ነይሩ፣ ሓዊ እንዳበለ፣ እግዚኣብሔር ይባረኽ። ማማ ድማ እንታይ ገይራ ሽዑ፣ እሞ ሓንቲ መዝሙር ክዝምረልኩም ኢላሃና። ኣብ ጎንኻ ዘሎ ሓዊ ኣሎ በሎ፣ እግዚኣብሔር ይባረኽ። ኣሜን። ሓዊ እንድሕር ኣልዩ ነገር ኣሎ ማለት እዩ። ኣሜን። ከምኡ በሎ እስከ፣ ኣብ ጎንኻ ዘሎ ሓዊ ኣሎ በሎ፣ እግዚኣብሔር ይባረኽ። ኣሜን። ሓዊ እንድሕር ኣልዩ ነገር ኣሎ ማለት እዩ። እግዚኣብሔር ይመስገን። ኣብ ግብሪ ሃዋርያት 2ይ ምዕራፍ ፍቕዲ 3 እንታይ ይብለና? እተመቓቐለ ልሳን ሓዊ ዝመስል ኣብ ልዕሊኦም እንታይ ገበረ? ተራእዮም። ተራእዮም ጥራሕ ዘይኮነስ ኣብ ልዕሊኦም ዓረፈ፣ ኣብ ልዕሊኦም ወደቐ። ሓዊ ኣብ ብሉይ ኪዳን ኣብ መስዋእቲ ይዓልብ ነይሩ። ሓዊ ኣብ ሓድሽ ኪዳን ድማ ንስጋኻ ህያው ቅዱስ ንኣምላኽ ባህ ዘብል መስዋእቲ ጌርካ ከተቕርቦ ከለኻ ሓዊ ይመጽእ። ሃሌሉያ። እቲ ሓዊ ምስ መጸ ዝኸውን ነገር ኣሎ። እግዚኣብሔር ይመስገን። ንዕኡ ኢና ክንርኢ። ቀዳማይ 2ይ ቆሮንጦስ 3ይ ምዕራፍ ፍቕዲ 18። 2ይ ቆሮንጦስ 3ይ ምዕራፍ ፍቕዲ 18። 2ይ ቆሮንጦስ 3ይ ምዕራፍ ፍቕዲ 18። ክንደየኖት ትዳለዉ ኣለኹም ሓዊ ክዓልብ ኣብ ልዕሌኹም? ሎማዓንቲ በሉ። ሓዊ ኣብ ልዕለይ ከይወደቐ ካብዚ ቤት እዚ ኣይምለስን። ናይ እግዚኣብሔር ሓዊ ኣብ ልዕለይ ክወድቕ እዩ። ኣነ ንእግዚኣብሔር ባህ ዘብል ቅዱስ መስዋእቲ ገይረ ንስጋይ ከቕርቦ እየ። እግዚኣብሔር ድማ ኣብ ልዕለይ ሓዊ ከውድቕ እዩ። ኣሜን። ሓዊ ክዓልበኩም እዩ፣ ካልእ ሰብ ኮንኩም ክትወጽኡ ኢኹም። ሓዊ ክዓልበኪ እዩ፣ ካልእ ሰብ ኮንኪ ክትወጽኢ ኢኺ። ሓዊ እንድሕር ዓሊብካ ካልእ ኢኻ ትኸውን። ኣሜን ዶ ይዕለበና? ኣሜን ዶ ይዕለበና? ኣሜን ይዕለብ። ሃሌሉያ። ስለዚ ቀዳማይ እንታይ እዩ ዝኸውን? 2ይ ቆሮንጦስ 3ይ ምዕራፍ 18። ቀዳማይ ቆሮንጦስ እየ ኢለ። ያ፣ ጽቡቕ ኣለኻ፣ ሶሪ። ካልኣይ እያ። ዋው። ኣነ ቀዳማይ እንዳበልኩሲ ንሶም ካልኣይ ኣውፂኦማ። እግዚኣብሔር ይባርኩም። ኣጣቕዕሎም፣ ንሳ እያ ነይራ። ዋው፣ ኣጣቕዕሉ። ቢንያም እዩ ክሳይ ዝገብራ ዘሎ መስለኒ። እስኪ ኣጣቕዕሎም፣ ጎይታ ይባረኽ። ዋው፣ ውፅኢታዊ ዝኾነ ኣገልግሎት። እግዚኣብሔር ይመስገን። እግዚኣብሔር ይባርኽኩም። ኣነ ደይለ ኩላትና ሓደ በሉ። እሞ ኣጣቕዑለይ። ኢየሱስ ጎይታ እዩ። ኢየሱስ ጎይታ እዩ። ደይወስድዋ ነበሩ፣ ስቕ ኢልካ ደይትሪኦም። ፍሽኽታ ዝነበረ ሪኦም እንድየ ዘለኹ ኣብዚ ላዕሊ። ኢየሱስ ክርስቶስ ወዲ ህያው ኣምላኽ እዩ። 2ይ ቆሮንጦስ 3ይ ምዕራፍ ፍቕዲ 18፣ ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ይልወጡ። ንሕና ኩላትና በሉ፣ ብቕሉዕ ገጽ ነቲ ክብሪ ጎይታ ከም ብመስትያት ጌርና እናጠመትናዮ፣ ከም ካብ መንፈስ ጎይታ ካብ ክብሪ ናብ ክብሪ ናብ ምስሊ ኣርኣያኡ ንልወጥ። ኣሜን። ሓዊ ኣብ ልዕሌኻ ክዓልብ ከሎ ንስኻ ትልወጥ ማለት ነቲ ዝመጻኻሉ ዘርኢ ክትመስል ትዓቢ ማለት እዩ። እግዚኣብሔር ይመስገን። ንየሱስ ክትመስል ኢኻ ተጸዊዕኻ። እቲ ሓዊ ምስ መጸ ንየሱስ ክትመስል የዕብየካ። ሃሌሉያ። ናይ እግዚኣብሔር መንፈስ ኣብ ልዕሌኻ ክዓርፍ እዩ። ንስኻ ክትልወጥ፣ ካልእ ሰብ ድማ ክትከውን ኢኻ ኢሉ ናይ እግዚኣብሔር ቃል። ስለዚ ለውጢ ዝመጽእ ብሓዊ። ኣሜን። ለውጢ በሉ። ዝመጽእ ብሓዊ። ዕብየት ዝመጽእ ብሓዊ። ኣሜን። ኣሕዋተይ፣ ሓዊ እኮ ኣሎ ኣብ ማእኸልና። ኣሎ እኮ፣ ሓዊ ኣብ ማእኸልና ኣሎ፣ ኣብ ውሽጥና ኣሎ። እንታይ ደኣሉ ዘድሊ ዘሎ? ምንኻስ እባ በሉኒ። ምንኻስ። ምኽንያቱ ዕንጨይቲ እንድሕር ተወዲኡ እቲ ሓዊ እንታይ ይኸውን? ይጠፍእ። ዝተገልጸ ቃል እንድሕር ደየልዩ እቲ ሓዊ ክነድድ ኣይክእልን እዩ። ስለዚ ንሓዊ ከቃጽል ዝኽእል ቃል የድልየና ኣሎ። ኣሜን። ስለዚ እቲ ሓዊ ክመጽእ ከሎ ንስኻ እንታይ ኮንካ ኣለኻ? ተለዊጥካ ኣለኻ። ምልክት ናይ ምልዋጥካ ቀዳማይ እንታይ ይኸውን መስለኩም? ምልክት ናይ ምልዋጥካ ድማ ምስ ተለወጥካ መቸም ክትልወጥ እንዲኻ ትጅምር። ሓቀይ? ጠባዩ ዝለወጠ ሰብሲ ኣብ ገለ ነገር ተቐይሩ ኣሎ። ጠባይካ ይልወጠኒ ኣሎ እንድሕር ኢልካዮ እቲ ሰብ ከምቲ ቅድም ትፈልጦ ዝነበርካ ኣይኮነን ዘሎ። ኣብ ገለ ነገራቱስ እንታይ ገይሩ ኣሎ? ለዊጡ ኣሎ። መጽሓፍ ቅዱስ ድማ እንታይ ኢሉና? ነቲ ቀደም ብትምኒት ስሕተት ዝጠፍእ ኣረጊት ሰብ ለቢስኩም ዝተመላለስኩምሉ ንዕኡ እንታይ ጌርኩም? ቀንጢጥኩም ነቲ ብመልክዕ ኣምላኽ ዝተፈጥረ ሓድሽ ሰብ ልበሱ። ስለዚ ካብቲ ዝነበርካዮ ለውጢ ከተርኢ ክትክእል ኣለካ ማለት እዩ። ዕቤት በሉ። ኣብ ህይወትካ ምልክት ለውጢ የምጽእ እዩ። እታ ቀዳመይቲ ለውጢ ከናፍርካ እዩ ዝቕደስ። ኣሜን። ከናፍርካ እንታይ ይኸውን መስለኩም? ይቕደስ። ኢልና ኣለና። መሰዊእኻ ተሓዲሱ ንእግዚኣብሔር መስዋእቲ ክትገብር ከለኻ ኣብ ልዕሌኻ እንታይ እዩ ዝዓርፍ? ሓዊ። ኣብ ካልኣይ ዜና መዋእል ምዕራፍ 7 ፍቕዲ 1 እንተ ደኣ ርኢና፣ ሰሎሙን ጸሎቱ ምስ ወደአ፣ ሓዊ እግዚኣብሔር ካብ ሰማይ ወሪዱ ነቲ መስዋእቲ በልዖ፣ ነታ ቤት እቲኣ ድማ ክብሪ ኣምላኽ እንታይ ገበራ ይብለና? መልኣ። መስዋእቲ ክትስውእ ከለኻ ሓዊ ይወርድ እሞ ክብሪ ኣምላኽ ኣብ ማእኸልካ እንታይ ይኸውን? ይግለጽ። ክብሪ እግዚኣብሔር ኣብ ማእኸልካ ምስ ተገለጸ ቀዳማይ ማንነትካ እዩ ደፍልጠካ። መን ምዃንካ እዩ ዘርእየካ። ንምዕባይ ዓንቂጽካ ዝጸንሐ፣ ንኸይትሳገር ሓሊኽካ ዝጸንሐ፣ ከይተረዳእካ ጠቢቕካ ዝጸንሐ፣ ንኸይትዓቢ ዝገብረካ ኩሉ ነገር ከም ብመስትያት ገይሩ የርእየካ። ኢሳያስ 6ይ ምዕራፍ ኣብ ፍቕዲ 1 እንተ ደኣ ርኢናዮ፣ ክብሪ ኣምላኽ ምስ ወረደ፣ ንምድሪ ክብሪ እግዚኣብሔር መሊኣ ምስ ረኣያ ኢሳያስ፣ ቀዳማይ ናብ ህይወቱ ዝመጸ ነገርሲ ማንነቱ እዩ ክፈልጥ ጀሚሩ። ወይለይ ኣነ ርኹስ ዝኸናፍሩ፣ ኣብ ማእኸል ዝርኹስ ዝኸንፈሩ ህዝቢ ድማ እነብር ኣለኹ ኢሉ። ስለዚ ክብሪ እግዚኣብሔር እንድሕር ተገሊጹ ማንነትካ ትፈልጥ። መንፈስ ኣምላኽ ኣብ ውሽጥኻ ርትዒ የምጽኣልካ። ኣገልጋሊ ክትከውን ትኽእል ኢኻ፣ ሃዋርያ ክትከውን ትኽእል ኢኻ፣ ነቢይ ክትከውን ትኽእል ኢኻ። ኢሳያስ እኮ ነቢ እኮ እዩ ነይሩ። ግን ክብሪ ኣምላኽ ምስ ተገልጸሲ ማንነቱ ርኢ። ድሓር እንታይ ኮይኑ መስለኩም? ሓቀኛ ንስሓ ተነሲሑ፣ ወይለይ ከናፍረይ እባ ገና ኣይተቐደሳን ዘለዋ እዩ። እዚ ንስሓ እዚ ምስ ረኣየ እግዚኣብሔር ካብቶም ሱራፌኤላት ንሓደ ልኢኹ ካብቲ መሰውኢ እንታይ ወሲዱ? ሓዊ። ሓዊ ድርከብ እስኪ በሉ። ኣበይ እዩ? ኣብ መሰውኢ። እቲ ሱራፌኤል ነቲ ሓዊ ካበይ ወሲድዎ? ካብቲ መሰውኢ። ሓዊ ካብ መሰውኢ ኢኻ ትወስዶ። ሓዊ ኣብ መሰውኢ እዩ ዝርከብ። ስለዚ ነቲ ሓዊ ወሲዱ ንኸናፍሩ እንታይ ገይርዎ? ቀዲስዎ። ከናፍሩ ምስ ተንከየ ኢሳያስ ከንፈሩ ተቐዲሱ። ብድሕሪ እንታይ ኢልዎ? ፍቕዲ 7፣ ሓጢኣትካ ተሓዲግልካ፣ ርስሓትካ ኩሉ ጸርየልካ ኢልዎ። እግዚኣብሔር ይባረክ። ኣሜን ኣሜን ዶ? ድሓር ብድሕሪ እዚ እግዚኣብሔር ሓቲቱ፣ ንመን ክልእኽ እየ? መን ከ ክኸደለይ ምስ በለሲ፣ ኢሳያስ ተቐዳዲሙ ኣነ ኢሉ። እቲ ሓዊ እንታይ እዩ ዝገብረካ መስለኩም? ዕዮ ኣምላኽ ክትዓዪ ብቑዕ ይገብረካ። ብዘይ እቲ ሓዊ ዕዮ ኣምላኽ ክትዓዪ ብቕዓት የብልካን። ብዘይ መንፈስ ቅዱስ በሉ፣ ዕዮ ኣምላኽ ፈጺምካ ኣይዕየን እዩ። ብኣእምሮ ዕዮ ኣምላኽ ኣይትዓይን ኢኻ። ዕዮ ኣምላኽ ብመንፈስ ኣምላኽ፣ ብሓዊ ኣምላኽ እዩ ዝዕየ። ኣሜን። ዘካርያስ ከምኡ ዶ ኣይኮነን ኢሉ? ብሓይልን ክእለትን ኣይኮነን፣ እንታይ ደኣ ብመንፈሰይ እዩ ይብል እግዚኣብሔር ጎይታ ሰራዊት። ስለዚ እቲ ሓዊ ምስ ዓለበ ናብ ከናፍሮ፣ ከምቲ ያዕቆብ ኢልዎ ዘሎ፣ እቲ ከናፍሩ ዝገትእ ሰብኣይ ንሱ እንታይ ኢልዎ? ብቑዕ ኢልዎ። ኣብቲ ትግርኛ ፐርፌክት ይብሎ፣ ሙሉእ ይብሎ። ስለዚ ኢሳይያስ ብቕዓት ተሰሚዕዎ፣ ምኽንያቱ እቲ ሓዊ ኣብ ልዕሊኡ ስለ ዝዓለበ። ኣነ ኣለኹ ኢልዎ፣ እግዚኣብሔር ይመስገን። እቲ ሓዊ ምስ መጸ እምበኣር ኣዘራርባኻ ጥራይ ኣይኮነን ዝቕይሮ፣ ኣገልግሎትካ እውን ይቕይሮ። እግዚኣብሔር ይመስገን። ኣሜን ኣሜን ዶ? ካብ ቀዳማይ ምዕራፍ ክሳብ ሓምሻይ ምዕራፍ ኢሳይያስ ዘምጽኦ ትንቢትን ካብ ሻድሻይ ምዕራፍ ንደሓር ዘሎ መልእኽትን ፍልልዩ ናይ ሰማይ ንምድርን እዩ። ከናፍሩ ብሓዊ ተተንኪዩ ምስ ተቐደሰሲ፣ ድሕሪ 900 ዓመት ዝፍጸም ምላድ ናይ መድሓኒና የሱስ ክርስቶስ ክንበ ጀሚሩ። እግዚኣብሔር ይመስገን። ኣዝዮም ዓበይቲ ትንቢታት፣ ካብቶም ዓበይቲ ነቢያት ሓደ እዩ። ዓበይቲ መልእኽትን ትንቢትን ከምጽእ ዝጀመረ ግን ከናፍሩ ተቐዲሱ ምስ ተፈለየ። እግዚኣብሔር ይመስገን። ኣሜን ኣሜን። ዘረባኻ ብጨው ዝተቓመመ ንሰማዕቱ ንበረኸት ዝኸውን ቃል ካብ ኣፍካ ይወፅእ። እግዚኣብሔር ይመስገን። ልሳንካ ናይ እምነት ልሳን ጥራይ ትኸውን። ኣብ ኢያሱን ኣብ ካሌብን ዝነበረ መንፈስ ኣባኻ ይኸውን። ንኽእላ ኢና፣ ክንወርስ ኢና፣ ከነጥፍኦም ኢና፣ ክንድይብ ኢና ዝብል መንፈስ ሽዑ እንታይ ይኸውን? ይሓድረካ። እግዚኣብሔር ይመስገን። ድምፅኻ ድምፂ እምነት፣ ድምፅኻ ድምፂ ዓወት ጥራይ ይኸውን። ኣሜን ኣሜን ዶ? መዓስ እዚ ሓዊ እዚ ምስ መፀ ማለት እዩ። እግዚኣብሔር ይባረክ። ስለዚ ከናፍርካ እንታይ ይኸውን ኢና ንብል ዘለና? ይቕደስ። እግዚኣብሔር ይመስገን። ክብሪ ንኣምላኽና ይኹን። ክብሪ ንኣምላኽና ይኹን። እስኪ ካብ ዘለናዮ ተሲእና ክንጽሊ ኢና። ሓንሳብ ክንጽሊ ይደሊ ኣለኹ። ተኸታታሊ ስለ ዝኾነ ክንቅጽሎ ኢና። ዕድል ኣብ ዝረኸብናሉ 10 ጎደል ንፋዱስ ወዲየ ኣለኹ። እስኪ ኩላትና ንጸሊ፣ ሓዊ ክወርድ። እግዚኣብሔር ይመስገን። ሃብቶም ሓወይ እንተሊኻ ኣብዚ እስኪ ንዓና ኣብዚ ቅድሚት ኩላትና እስኪ ንጸሊ፣ ኩላትና እስኪ ንጸሊ። ሓዊ ክዓልብ ኢሎም መዓንቲ ኣብ ማእኸልና። ኣሜን። ሓዊ ክዓልብ እዩ። ሓዊ ክመጸና እዩ። ሓዊ ክመጸና እዩ። ሓዊ ክመጸና እዩ። ናይ እግዚኣብሔር መንፈስ ኣብ ልዕሌኻ ክዓርፍ እዩ። ንስኻ ክትልወጥ ካልእ ሰብ ክትከውን ኢኻ። ንስኻ ክትልወጥ ካልእ ሰብ ክትከውን ኢኻ። እግዚኣብሔር ይመስገን። ቅድሚ ናብዚ ጸሎት እዚ ምኻድና ሓደ ነገር ክንጸሊ ይደሊ። ኣብ ዘለኹም መኾንኩም ንጎይታ ህይወትኩም ኣርእይዎ። ኣብቲ ውሽጠይ ዝስምዓኒ ዘሎ ሓደ ስምዒት ኣሎ። ዶክተር ዝጸሓፈልኩም ናይ ዶክተር ወረቐት ኣብ ኢድኩም ዘለኩም፣ ሽኮር ክኸውን ይኽእል፣ ደም ብዝሒ ክኸውን ይኽእል፣ ካንሰር ክኸውን ይኽእል። ካብ ዶክተር ዝተቐበልኩሞ ወረቐት ናይ እግዚኣብሔር ሓዊ ሎማዓንቲ ከቃጽሎ እዩ። ናይ እግዚኣብሔር ሓዊ ሎማዓንቲ ከቃጽሎ እዩ። ናይ እግዚኣብሔር ሓዊ ሎማዓንቲ ከቃጽሎ እዩ። ቃል እግዚኣብሔር ኣብ ኣፍኩም ከም ሓዊ ክኸውን እዩ። እቲ ዶክተር ዝጸሓፈልኩም ወረቐት ከም ዕንጨይቲ ክኸውን እዩ። እቲ ካብ ኣፍኩም ዝወፅእ ናይ እምነት ቃል ነቲ ወረቐት ከንድዶ እዩ። ታሪኽኩም ክልወጥ እዩ። ብድሕሪኡ ቸክ ግበሩ። እግዚኣብሔር ይመስገን። ንኣምላኽ ክብሪ ክትህብዎ ክትምስክሩ ትኽእሉ ኢኹም። እግዚኣብሔር ይመስገን። ሎሚ ግን ዝሓረሉ መዓልቲ እዩ። ሎሚ ግን ዝሓረሉ መዓልቲ እዩ። ሎሚ ግን ዝሓረሉ መዓልቲ እዩ። ንስኺ እናረኣኽዮ ክሓሪ እዩ። ንስኻ እናረኣኻዮ ክሓርር እዩ። ዝሓርር ነገር ኣሎ። ራባጋ ዲናማ ሴክረ ደሌቬንትሮ ዲላላላባስያ። ብኢየሱስ ክርስቶስ ስም ይሕርሮ ኣለኹ። ብኢየሱስ ክርስቶስ ስም ይሕርሮ ኣለኹ። ብጎይታ ብኢየሱስ ክርስቶስ ስም ይሕርሮ ኣለኹ። ብኢየሱስ ክርስቶስ ስም ይሕርሮ ኣለኹ። ኣሜን። ሃሌሉያ። የሱስ ጎይታ እዩ። ክብሪ ንኣምላኽ ይኹን። በዚ ሓዊ እዚ ክንጽሊ ኢና። ዘይጠቅም ዘበለ ኩሉ ክብላዕ፣ ሓሰር ዘበለ ኩሉ ክብላዕ፣ ዕንጨይቲ ዘበለ ኩሉ ዝብላዕ፣ ምዕባይ ዝኸልከለና፣ ድንኪ ዝገበረና፣ ምፍራይ ዝኸልከለና ዘበለ ኩሉ ሓዊ መንፈስ ቅዱስ ክበልዖ ክንጽሊ ኢና። ሃሌሉያ። ንዝኣምን ሎሚ ክኾነሉ እዩ። በቃ ንዝኣምን ሎሚ ክኾነሉ እዩ። ሃሌሉያ። ሎሚ ዘዕብየና ምዕባይ ዝኸልከለና ዘበለ ኩሉ ድንኪ ዝገበረና ኩሉ በኢየሱስ ክርስቶስ ስም ስልጣን ይለዓል። ሓዊ መንፈስ ቅዱስ ይብልዓዮ ንብል ኣለና። ሓዊ መንፈስ ቅዱስ ይብልዓዮ ንብል ኣለና። ሕማም ዘበለ ኩሉ ሓዊ መንፈስ ቅዱስ ይብልዓዮ። መርገም ዘበለ ኩሉ ሓዊ መንፈስ ቅዱስ ይብልዓዮ። ድኻም ዘበለ ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ ብስም የሱስ። ኩሉ ንቕድሚት ከይንኸይድ ምግስጋስ ዝኸልአና ዘበለ ኩሉ ሓዊ መንፈስ ቅዱስ ይብልዓዮ ሎሚ። ሓዊ መንፈስ ቅዱስ ይብልዓዮ። ምቕዳስ ዝኸልከለና ዘበለ ኩሉ ሓጢኣት ሓዊ መንፈስ ቅዱስ ይብልዓዮ። መርገም ኩሉ ሓዊ መንፈስ ቅዱስ ይብልዓዮ። ሕማም ኩሉ ሓዊ መንፈስ ቅዱስ ይብልዓዮ ሽም የሱስ። እሳት ንብል ኣለና ኣብ ስም የሱስ። እሳት ንብል ኣለና ኣብ ስም የሱስ። እሳት ንብል ኣለና ኣብ ስም የሱስ። ሓዊ ይውረድ ብስም የሱስ። ዘይጠቅም ኩሉ፣ ድኻም ኩሉ፣ ሓጢኣት ኩሉ፣ መርገም ኩሉ፣ ስንፈት ኩሉ ሓዊ መንፈስ ቅዱስ ይብልዓዮ ብሽም የሱስ። ሓዊ መንፈስ ቅዱስ ይብልዓዮ ብስም የሱስ። እሳት ንብል ኣለና ኣብ ስም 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 የሱስ። የስ፣ መሰውኢ ኩሉ ይተሓደስ ብስም የሱስ። መሰውኢ ኩሉ ይተሓደስ ብስም የሱስ። ከም ኢሳያስ ሓድሽ ህይወት፣ ሓድሽ ምግላጽ፣ ሓድሽ ክብሪ ይገለጽ ንብል ኣለና ኣብ ስም የሱስ። ይገለጽ ንብል ኣለና ኣብ ስም የሱስ። የስ፣ ከቢድ ዝኾነ ትንቢታት ናይ መጻኢና፣ ናይ ህይወትና፣ ናይ ዝቕጽል ኩሉ ብየሱስ ክርስቶስ ስም ስልጣን ንጽሊ ኣለና። ብየሱስ ክርስቶስ ስም ስልጣን ንጽሊ ኣለና። መሰውኢ ዘበለ ይተሓደስ፣ መሰውኢ ይተሓደስ፣ ናይ ጸሎት ጉልበት ይተሓደስ፣ ናይ ምንባብ ጉልበት ይተሓደስ ንብል ኣለና። ህዝብኻ ንቕድሚት ክኸይድ ንጽሊ ኣለና ኣምላኸይ። ህዝብኻ ንቕድሚት ክኸይድ ንጽሊ ኣለና ኣምላኸይ። ንዓመታት ዘምከነና ዘበለ ኩሉ ሓዊ መንፈስ ቅዱስ ይብልዓዮ ብሽም የሱስ። ሓዊ መንፈስ ቅዱስ ይብልዓዮ ብሽም የሱስ። ኩሉ ንክርስቶስ ከም ዝማረኽ ንገብሮ ኣለና። ንክርስቶስ ከም ዝማረኽ ንገብሮ ኣለና። ንክርስቶስ ከም ዝማረኽ ንገብሮ ኣለና። ኣብ ኣእምሮ ዝሓዘ፣ ኣብ ልቢ ዝሓዘ ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ። ኣእጋር ጠሚሩ ዝሕዝ፣ ኣእዳው ጠሚሩ ዝሕዝ፣ ከናፍር ጠሚሩ ዝሕዝ፣ ኣእምሮ ጠሚሩ ዝሕዝ ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ ንብል ኣለና። ካብ ወለዶ ናብ ወለዶ ዝሰጋገር ኩሉ፣ ኣታክ ዝገብር ኩሉ፣ ኣይገድፍን ዝብል ኩሉ ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ። ሓዊ መንፈስ ቅዱስ ይብልዓዮ። ሪሊዝ ንብል ኣለና ኣብ ስም የሱስ። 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 ንቕድሚት ስጉምቲ ክንከይድ፣ ንቕድሚት ስጉምቲ ክንከይድ፣ ንቕድሚት ዳርባ እምኒ ክንከይድ ሓዊ ንብል ኣለና ኣብ ስም የሱስ። ሓዊ ንብል ኣለና ኣብ ስም የሱስ። ሓዊ ንብል ኣለና ኣብ ስም የሱስ። ኣሜን፣ ኣሜን። እግዚኣብሔር ኣምላኽና ነመስግነካ ኣሎና። ብየሱስ ክርስቶስ ስም ንባረኸካ ኣሎና። ኣብ ማእኸልና ስለ ዘለኻ ተመስገን። ዝፈረሰ መሰውኢ ስለ ዝሓደስካዮ ተመስገን። ዝሓልከና፣ ዝዓግተና፣ ዘብርሰና ኩሉ ስለ ዘሕረርካዮ ተመስገን። ብነገር ኩሉ ክበር ተመስገን። ብየሱስ ክርስቶስ ስም እልልታናን ጣቕዒትናን ነቕርበልካ ኣሎና። ኣሜን።